رجوك الله جسا قلتمو وشتو تماري سلام سقادق عارحة مدر بحري سلام سلسلنا رقت بيتو معبل كتالي زي السحر عفتو لازم نتنبسعو سر بار طلوع دبار زي الربرب شرحي برحي يقاوح تعباي وران بقران مستيد عدي باباي عرب ربي كابيدين عرب ربي سراوي عرب ربي سيرب ربي خشبي عرب ربي مرد كتيك سجرب عقلي مرد كتابي سراب حيلي عقل الحيلي على صنقو نبحد تبعدك بالعقو سلفك قيعر فرح قلبكو عاين نقنقل تعند وركو كفيلو لامبر برامر لكو سلي سلي غاقر سودقو بدلو بغطاس ما تتمتع ويدرو الحين هلاتا سنفكو يبنو الناس عمريت سري عن البيوز سيد حريت كلو انتناين عقيق زمر الله وبعا يقفل هيوت يقبر الله عرب ربي سلازي اللي كابرين زعبي كله غين الله وحدو كله غين الله وحدو عايشين ستحي عرب ربي عود ستحي مزاربي إريترا زي ربرابي سلام تخطاتلتنا إذا channel كما يتخونوا تبوك تكونوا ناوتر تمليتنان بحقناني لومون كم وترو أقداسن وانا وانت حستو تاتيزنا لكم مسينا لنا كسام مغداتنا إذا مدى بسانا غطونا بخبر نعدم زادر فزيا كل جزي خيط قسكو حالفا يكلني زي ربرب حزبي عرب رابي إيرتراس عرب رابيت زي رب رابيت سلازبالي أنا وانكم إيرتراي بلوكم نيغن إذا channel إذي أي ربربنيو لومي it's my birthday happy birthday بالوني happy birthday to me and كمون هاجر سويسرلاند birthday ناتاي لومي عمد كلتا birthday زلنا بزعدي بزخوني نعي مالتي كون علي إذا درف زيا it relates to me بعاقمنا نحنا لما زي ربرب channel كنكوننا ندلي معناته نهندي عامة أبز علم تنبري you never know but you try your best بوحدو زكاء لك تفتوى نقر سرح ترخيبك كي ربرب كام سرح صبغيو أبنتنا تغن كوننا ندلي سلازي I hope بحث خايو فرنج مالتيو so it's my birthday and I لومي عرستي I don't know my birthday كلكم هيكلني but this is really bad so comes to وزر لهم أجد حدا حما كوينا جميرو خمزة اللي ينقرالو بدوبنا السودان مالتي دوبنا السودان تقراين بلتقنان تقرا سرار تقراين يعني بلتقنان أبدوبنا السودان أبطال فاسكاز بحال كوينا تجميرو خمزة اللي ينقرالو انتايو بين تجميرو من جميرو كمي خيرالو سنه الله رينا إذا برأسيك أي بحاري نابي قصو خيرالو بلكم يرى قداينا السودان بلكم علينا اشتاو كنتاتنا إثيوبيا I mean at some point I'm really sorry man ناي كوينات ورا كوينات فيديو خنا مسألكم دس لازم لنا يكون بل it is what it is زلوا زينا هنا ريبورت نقبر بعالم زلوا زينا أقداس زينا سلوا زلوا زينا هنا ريبورت نقبر نفتن so it is very sad again we are back at this بلتقنا أبزح وصل زغني إذا خمس جمر فلوت ينيرو أما أنا أبزح ويكني أما أنا so إذا كم زجمر سفلوت ينيرو تمال خا انترفيو غيرلو تمال مشيت انترفيو ناتو سديدوم نيرم ترز تكوينات كالكوليتد ينير زرباب تكوينات انتزاري بنيريتي بلصقنا مرحناتهم سلازي كوينات كم زجمر بكل ترى ينيرو سودان إرترا كلهم زفلطوا كنرينا كما يجيرو استأساسر نجر كم زلو دما هنرينا مجمريا جن أبيننا يكونن أبكال عالم زلو كبيت كنت هاد ما كنري it's tragedy أو tragedy تراينا نرزالنا
launched an overnight barrage of missiles and drones on Ukraine's capital, killing at least 9 people. Residential and commercial buildings were hit in several districts. More than 20 people were reported injured. Moscow says its forces were targeting military sites and logistics centers. Now, Ukraine's president says his forces downed just one of the 27 ballistic. በዛ ከም ትሪእዎ ዘለኹም ኣብ መንጎ ራሽያን ዩክሬን ዝካየድ ዘሎ ኩናት ጀስት መወዳእታ የብሉን። ንኣብነት ራሻ ለይቲ ከቢድ ደብዳብ ኣካይዳ 9 ሰባት ተቐቲሎም ይብሉ ኣለዉ። ቅድሚ 18 ሰዓታት ኣቢሉ ሪፖርት ወፂኡ ዝነበረ ድማ ዩክሬን መጠነ ሰፊሕ መጥቃዕቲ ኣብ ራሻ ገይራ ነይራ። Cybersecurity reporter Sean Ling is here with me in the situation room. No, this is not the report. Let me show you ta zalla kulla amti abilna khnzarba indalina. I want to give you what is going on ta tagatam zalla zubluwa zallo akbakum yabzallatkum tamasasali ስለነበረት ያ Yet another logistics hub belonging to the Russian retailer Wildberries in the city of Volgograd. Drones have hit more than a dozen sites in the past few weeks in a bid to disrupt the company's operations. Some call Wildberries the Russian Amazon. It is a linchpin of the country's consumer economy. ዝስእልታት ጌርናልኩም ዘለና ከቢድ ሓዊ ዝቃፀለሉ ቦታ ስለ ዘሎ ኢና ሸፊና ዘለና ኣብዚ ቻነል ችግር ስለ ዘምፃና ዘሎ። ስለዚ ከቢድ ዝኾነ መጥቃዕቲ ኣካይዳ ነይራ ኣብ ሓደ ናይ ሪቴል ስቶር ከምዚ ናዮ ኣማዞን ዓይነት ኦንላይን ሾፒንግ መኻዚኖ ኣለዎም ዌርሃውስ ዓብዪ ከምኡ ዓይነት እዮም ሃሪሞሞ ብዙሕ ምቅፃል ፈጢሩ ንሲቪላዊ መዓላ ዝውዕል ግን ናይ ኩናት ዕላማ እዩ ጌርካ ዘርከብካዮም ህራሚ ዘሎ ብዩክሬን ወገን ዩክሬን ኣብ ራሻ ዝረኸበታ ይታርም ወላ ፅርግያ እዮም ዝሃርሙ ወላ እቲ ፅርግያ ተሃሪሙ መኻይን ክሓልፋ ስለ ዘይክእላ ሂወት ናይ ራሻውያን ክበላሸ ይኽእል እዩ ዝረኸብካዮ ህረም ኮይኑ ዘሎ ብወገን ዩክሬን ብወገን ራሻ ንኣገዳሲ ዝበለቱ ዕላማታት ጥራይ ትሃርም ዘላ ስለዚ ኣብ መንጎ እዚኦም ክልተ ሓይልታት ዝኸዩ ዘሎ ኩናት እስጌር ዋኑ ናበይ ገፁ ክኸይድ እንታይ ክኸውን እዩ ብዙሓት ክኢላታት ዝጥምትዎ ዘለዎ እዮም ደንቀነ ዘለንስኪ ናብ ኣሜሪካ ከይዱ ምስ ኣሜሪካ ምስ ዶናልድ ትራምፕ ፍሉይ ርክብን ዕዉት ርክብን ከም ዝገበረ ክንገር ፀኒሑ ኣሎ እሱ ጥራይ ደይኮነ ድማ ቀድሚ ናብቲ ናብ ምስ ዶናልድ ትራምፕ ክራኸብ ምኻዱ ንኢራን ኣብ ካስፒያን ሲ መርከብና ተሃሪሙ ሓደ ባሕረኛ ቀቲሉ ነይሩ ስለዚ ነቲ ኩናት ናይ ዩክሬን ኩናት ናይ ኢራን ከላግቦ ከም ዝደሊ ዘሎ መደብ ነይሩ እዩ ስትራቴጂ ሃንደ በዘጋጥመ መጥቃዕቲ ነበረን እዩ ዝበሃል ስትራቴጂ ነይርዎም እዩ ነዚ ክልተ ኩናት ከተላግበሉ ትኽእል መንገዲ እንተሎ እስከ ንትሪት ፓርስ ንስማዕ እዩ Ukrainian president trying to merge the Iran war with the Ukraine war, or is he simply trying to exact the cost on Iran for having supported Russia? As he arrived in Washington, D.C., it appeared clear that there was an intent behind his visit and an intent behind the attack against an Iranian ship in the Caspian Sea that went beyond just exacting a cost on the Iranians for their support of Russia. It went beyond just showcasing the capabilities Ukraine have using long-range drones. And it went beyond just the idea of being a little bit helpful towards the United States. Instead, it appears that the objective of the Ukrainians may have been much bigger than that, may have been to actually merge the two wars rather than just expand Ukraine into the Iran war. The distinction, of course, is essential. If the two wars were to merge, it does not mean only that the Ukrainians would get themselves involved in the Iran war. It would mean that a critical objective that Ukraine has had since 2022 potentially could be achieved, which is to get the United States actively involved in the Ukraine war. So far, of course, we have seen that the زيادة علامة كابتن نتكونتات برقيق زكاتات الوزلو كنمس ألكم سلام دلينا تريتا بارسي is one of the leading experts سبز قداينا إيران مالتي جنتاي زبل زلو يوكرين أبزو وانزي كنا عاق زي كلوتات درا عامي أم عبير لخم زلو بتزقبرو زلو دقوماتات بفلا درونات ناتو أزير حباتات كيدان كهرماز خلاين ስለዚ ልክ ሓደ መዓልቲ ናብ መገሻና ዋይት ሃውስ ምስ ዶናልድ ትራምፕ ክራኸብ ምዃኑ ምስ ፈለጠ ኣብ ካስፒያን ሲ መርከብ ናይ ኢራን በምህራም ሲግናል ይሰዲዱ ንዋሽንግተን ንምንታይ ዓቕሙ ከም ዘለዎ ልዕሊ ኩሉ ድማ እዚ ኩናት እዚ ክላገበሉ ዝኽእል ምናልባት ዶናልድ ትራምፕ ምስቲ ኣብ ኢራን ሽግር ገጢምዎ ዘሎ ዩክሬን ክትሓግዘኒ ትኽእል እያ እንተሓጊዘያ ዝብል ሓሳብ ከምፅሞ ነዘን ክልተን ኩናት ዩክሬን ኣብ ጉዳይ ናይ ኢራን ፍሉይ ሓገዝ ክገብረሉ ትኽእል ነገር ከይህሉ ይኽእል እዩ ካብ ሽማዊ ወይ ንእሽተይ ሓገዝ ንኣሜሪካ ስታይ ክትሕግዞ ብግምጣሉ ግን ናይ ዶናልድ ትራምፕ ኣተሓሳስባ ኣብ ልዕሊ ዩክሬን ክቕይር እሞ
نسون لك كمتي يوكرين كتحجزو تغل كحجز قبل أبت كوينات ناي راشيا نكأتو لذي نيتو كأتو ده لندي زول لقى نيتو يفرح له هولندا تحريما رومانيا تحريما نابل بزع عندي دفتن دلت نيتو جن بزي أمريكا بزي دونالد ترامب نيتو أتي ترجم يبلون يوكرين بيني حاجة كاب نيتو بكز من يمتم نيتو زبال ني أمريكا عليها دونالد ترامب دليت يبلون زي دي أمريكا ما يبتونكو خجبر زخل زبال تركي خشوا هاي شوهات يبلون سأرشق واقع سلازي اتوم تعرفهم زلو زح جزء قبروا زلو بيوكرين يتحشوا منبر يوكي د فرانس سراوي سريرو مجي كغيروا زخلو كينات كم زي اللي بقمت قالوا معاتكم وتوامي مع شجركم وصاميو كفصل عنهم كم حفلوا زغلو انت داي كوينو لو تقبروا له زغلو كنتات يل راشا دما كم ندحر غيركا زي ككند غلا زخوين اصوارات ناتا دما اما كل اوروبا تدغحغح تخليا زخا اوروبا كاب زلو ونا بزغل دقو زم يخلي سلازي اجين كميز بلا زتطنانغ مربب ناتو كم زلنا ዝዝከር ኮይኑ ኪኖ ዝሓሊፎም ሓደ ነገር ድማ ይሓዝብ ኣለዉ ኣብቲ ናይ ራሽያ ዝበሃል ዘሎ ኣብቲ ናይ ኢራን ዝበሃል ዘሎ እውን ኣተሓይዘ ክሪአክሜ ብብዙሕ መንገዲ እቲ ኩናት ዝፍተን ዘሎ ካልእ ናይቲ ወገን ራሽያ ድማ ኩሉ እዚ ኣንፃሮም ዝኸውን ዘሎ ይርእይዎ ስለ ዘለዉ ምስ ኢራን ዘለዎ ምቅራባት ንዓበየ ከይዳ ኣሎ እዩ ዝበሃል ብፍላይ ንኢራን ረቂቕ ዝኾነ ሓበሬታ ናይ ሳተላይት ይቦም ኣሎ ምንታ ንኣሜሪካ ኣብ ርቲዖም ካርመዋ እዚ ማለት እንታይ ማለት እዩ ኣሜሪካ ካብቲ ቦታቲ ክትሃድመሉ ትኽእል እምበር ተወሳኺ ናብ ኩናት ክትኣቱን ክትዕወትን ከም ዘይትኽእል ንክገብርዋ ቻይና እውን ከምኡ ኤር ዲፈንስ ናይ ካብ መንኩብካ ክትኮስ ዝኽእል ኤር ዲፈንስ ሚሳይላት 400 ዝኸውን ሶፊስቲኬትድ ዝኾነ ቴክኖሎጂ ክትባያ ይበሃል ኣሎ ክንሪኦ ኢና እዚ እውን ካብኡ ንላዕሊ ድማ እቲ ናይ ኖርዝ ኮርያ ዝበሃል ዘሎ ካ ስምዕዎ Putin may have just reopened a new front in the Ukraine war using North Korean leader Kim Jong-un's missiles. Ukraine says Russia has fired a North Korean-made ballistic missile in a deadly strike that killed an entire family. If confirmed, it would be the first time in nearly a year that Pyongyang's missiles have been used in the war. The alliance of Moscow is with the mad regime in North Korea for missiles for the North Korean contingent here in Europe. كم تريو دلهم بزحنا حقس زي كونه أدمعت حقس انت لو خايو عود زهبا كاز بهال كابزي زبقس يوكرين بقصري 5 سوساتا زخون دقفتيهم زلوا ترجيهم لهم أبتي بايتا زل حقس كترخ لخاجن راشا وحدات حقس تجن أدمعت حقستيهم زلوا نابنت أمانجا بوتين نورس كوريا زل ركب مرة يو سمين كوريا أبها قريو كتب لا تخلاه يكون يشتها قريو relatively nuclear power يدما السجن يكون أنا قداسي أتم مساخازلو are they willing to fight الشركة نزل لكاسي أبا خلو كل جزء مسنا عدنا كرخاخ ولا يدفت الناس نجارات زي شعبي أنا بنت إيرترا كلهم تمام كابين نزلوا السودان بلو إثيوبيا بلو كينيا بلو كلاتهم ولا السعودية بلو قبس كلاتهم إيرترا نشي هاجريو وعودز بي بلا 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 دبل أفحم كلهم مليو but when the real situation comes كبيت كنا تتكلم كله all of them they come to Smara نبى سمارا دمزو وينا بيرترا دمزو مرعى خلوهم كله ويبون فيستيفال كلهم كله وينا بيزنس كوبريشن كده اللي خلوه يكون رياليتي تدا شجر مسببهم عقل مسببهم يونا بيرترا دمزو نيرترا somehow تلمينا أبزع نقرات كده لو تتمسيها بلتقنا غير سياس ففوي ل5 عام ذكري بجخا ايات احنا ودعافهم مرحنا كلها قرسي نخالها قرد له مرحي ودعافهم ساكندو يمسوع نيرو ساكندو وش لاخات مخان 230 مليون حزب لنا 210 مليون حزب لنا اش حسراويت على نزبل ودعافهم درفت رايدي وصلنا البات احنا داي سمعنا درف خاني راتو تخونه تنبر ودعافهم نابل زارب زنبر زناي ناي بشاشا مراحلومي مع التعبيتات زوصو زلو بوغن سودان ابا هاجري 30 مليون 35 مليون حزب زلوي قوم شيتنا بيرترا خيدام يم امين ازل لو تزغبرو زلا بتاع مسرع سرايت ناي السودان ابحثير غزيه بزمع بلو بلحي ويون وتدراو سلتي قال نو اتس نوت لايك ذات توقخ جمر كله زبلص اصوار نيرو ماكشل ناي زمانات اكبو نيرو اصوارو من قال من كلهم حديمام دبر السودان كده تقينم عقم سلازي له and there is only one ግብጽ بقدمهم مسؤم يمنيرو سعوديه بقدمهم مسؤم يمنيرو these people cannot change war نعود كوينات كغير زغل يكون there is one power أبقرنا أفريقيا نعود كوينات كغير زغل سد ما كلمنا له سو يلكاتو كازغل يكون إيرترا خيت كلامين كا إيرترا حق زكي أجو 5 ولا كل توحر 3 وري كارتون تقع 10 كيلو حجون لنكنه كل 3 غزي بحبون نبي إيرترا تي 5 كيدو 5 نبره برهاني زنقر إيبن جبس نبي إيرترا وش له لازول ولا سعودية
you know ኣጽዋር ኣሎ ሚሳይላት ኣሎ ክትብል ትኽእል ኢኻ ሕቲ ግን ከመይ ኤርትራ እዩ ሕቲ ዝበሃል ከመይ ኤርትራ እዩ ብካላሽንኮቭ ክዋጋ ዝኽእል ኣብ ድፋዕ ኮፍ ኢሉ ክዋጋ ዝኽእል ህዝቢ እዩ ኣበይ ኮይኑ ግን ኣብ ዶብ ናይ ሃገሩ ኣብ መሬቱ ኮይኑ ይዝዋጋ ኣብ መሬት ደማቱ ከይድ ኣይደልን ኣብ መሬቱ ግን ክሳብ መወዳእታ ክታኾስ ዝኽእል እዩ يعني السعوديه مع الدرونات يزلوا درونات ميسايلات كتحنهم كم زي يكون صبوا غيرهم ينفض سو انتي كنبل دلينا انا سمين كوريا نشتي هاجري but they are willing to help حجز كجبروا زغول كم زنا اوروبا او ورقات بليونات كثر متصوعه يكون 30 شعو تهدر كبكاي خليل ولا سلامتا 30 شعو تهدرني بوتين كباي ويون ميسايلات كبزغل هذا ميسايلات ناتو بايتا كم سركري دلي ምክንያቱ ደቡብ ኮርያ ምስ ደቡብ ኮርያ ኩሉ ግዜ ምስ ተፋጠጠ ተዋጊኡ ግን ኣይፈልጥን እዩ ሰራዊትካ ተዋጊኦም ዘይፈልጡ ኮይኖም ዕድል ኢኻ ትደሊ ልክዕ ከምዚ ተፃወቲ ናይ ኩዕሶ እግሪ ሃገራዊት ጋንታ ጌርካ ኣለኻ ትሬኒን ምስ ካልእ ፀወታ ዘይፃወቱ ተኮይኖም እንታይ ገብሩልካ ድፍዓት ኣብ ወረቐት ክኾኑ ይኽእሉ እዮም ኣባይታ ግን እቲ ኩናት ተመክሮ ስለ ዘድልዮ ኣብዚ ምዕቡል ኩናት ከይዶም ዝምከሩ ሰራዊት የድልይዎ ወይ ሰሜን ኮርያ ልዕሊ ኩሉ ድማ ተነፂሉ ዝነበረ ሃገር ስለ ዝኾነ ሓደ ግዜ there are conditions ወላ ንዓኻ ክትዛረበሎም ጥዑማት ኣይኮኑ ግን ክትገብሮም ዘገድዱኻ ነገራት ኣሎ ኣብ ዓለም ዕፅዋት ጥዑም ኣይኮነን ከቢድ እዩ ካብ ዕፅዋት ክትወፅእ ድማ ምስ ገለ ትረኽቦም መሻርክቲ ዕምቆ ዘለዎ ሽርክነት ክትፈጥር ክትክእል ኣለካ ስለዚ ሰሜን ኮርያ ኣብዚ እዋን እዚ ኣፍ ልቡ ነፊዑ ዝዛረብ ዘሎ ካብ ራሽያ ዝደለዮ ክረክብ ስለ ዝኽእል እዩ ዝደለዮ ምክንያቱ ራሽያ ኣብ ከቢድ መዋጥር ከላ ይሕግዛ ስለ ዘሎ ከምዚ ዓይነት ሽርክነት ድማ ወሳኒ እዩ ንሰብ ኣብ ግዜ ሽግሩ ትገብረሉ ነገር ጽባሕንጎ ኣብ ግዜ ሽግር ከሎ ግን ክባካ ክትገብሮ ኣለካ ጽባሕንጎ ክርስዓካ ስለ ዝኽእል እጂ ሰሜን ኮርያ እንታይ ትገብሩ ዘሎ ብዙሕ ነገር እዮም ካብ ራሽያ ዝወስዱ ዘሎ ቴክኖሎጂ ናይ ኒውክለር በሎ ቴክኖሎጂ ናይ ሚሳይል በሎ ነዳዲ በሎ እኽሊ በሎ ካልእ ዘድልዮም ጥረ ነገራት ካብ ራሽያ ይገዝኡን ብሓገዝ ብሽርክነት ይወስዱ ኣለው ኣፅዋሮም ድማ ይሸጥሉ ኣብ መኻዚኖ ተቐሚጡ ዝነበረ ድማ እንታይ ይሸጥዎ ኣለው this is smart business so ሰሜን ኮርያ ዓብይ ተራ ዝፃወት ዘሎ ነቲ ካብ ደቡብ ኮርያ ይኹን ካብ ካልኦት ክመፅኦም ዝኽእል ብድሆ ድማ ኣሜሪካ እናተዳኸመትሉ ስለትኸይድ ኣላ ኣሜሪካ ብዩክሬን ትዳኸመሉ ስለ ዘላ ጎረቤቱ ደቡብ ኮርያ ዝኾነ ነገር ክገብር ኣይክእልኒ ጃፓን ከምኡ ዝኾነ ነገር ክገብር ኣይክእልኒ ቻይና እናሓየለ ይመፅእ ኣሎ ሰሜን ኮርያ ኣብቲ ሲስተም ይዓቢ ኣሎ እዚ ናይ ሰሜን ኮርያ ፌት ካልኣይ ሽምና ከይፈተናያ ሰሜን ኮርያ ኢሎም ስለ ዝፀውዑና ኤግዛክትሊ ንዓና ዘጋጥም ዘሎ ድማ ከምኡ ብኸመይ ኣነ ዘምፅኦ እዚ ሰሜን ኮርያ ኢሎም እዮም ዝፅውዑና ንዓና ንኤርትራ ምሽ ኣብ ከባቢና ዘለዉ ረእይዎም ኩሎም ብልፅግና ኣብ ምንታይ ወዲቕ ኣሎ ሱዳን ኦኬ ምስ ካልኦት ኮይኑ ይሰርሕ ነይሩ ኣብ ምንታይ ወዲቕ ኣሎ የመን ትንኩ ሕቲ ሓያል ኮይኑ ወፂ ዘሎ ስዑድያ ንበዓል ብድሆ ኤቭሪባዲ ኢዝ ኢን አ ቢግ ዲፕ ትራብል ስለዚ እዚ ማለት እንታይ ማለት እዩ ሽግር ክመፅእ ይኽእል እዩ ኣንሕና ይኮና ነምፅኦ ኣብቲ ሽግር ግን ተዳሊኻሉ ፅናሕካ ፅቡቅ ዕድላት ክፈጠረካ ይኽእል እዩ ስለዚ ኤርትራ ኣብዚ እዋን እዚ ካብ ማንም ትሰግአሉ ኩነታት ድሩት እዩ ዘለዋ የስ እቲ ከባቢ ሓንቲ ብስላል ኣብ ትዊተር ፖስት ገይረያ ኣለኹ ኣብ ጎረቤትካ ሓዊ እንተሎ ካንሸሎ ናትካ ክከላኸለልካ ኢልካ ብዙሕ ክትተኣመን የብልካን ሓዊ ብካንሸሎ ክትከላኸሎ ስለዘይትኽእል ዘሪሩ ክመፀካ ክእል እዩ ስለዚ ሓዊ ብጎረቤትካ እንተሎ ትራንኩል ለቀሲንካ ደርፊ ዓድኻ እናገበርካ ክትስዕስዓሉ ትኽእል ኩነታት የለን ዩ ሃቭ ቱ ቢ ፕሪፔርድ ፍተወይቲ ፍተወቲ ኩናት ናባኻ እውን ክሰግር ስለ ዝኽእል ሓዊ ስለ ዝኾነ ስለዚ ኤርትራ እውን ክፅልያ በዚ ኣብዚ ድማ እዚ ንሪኦ ዘለና ኢና ናው እዚ ኩሉ ንሪኦ ዘለና ብዙሕ ዳይናሚክስ ከም ዘለዎ ንሪኦ ስለ ዘለና ኢና ኩሎም እዞም ኩናት ትሪኦም ዘለኻ ኣጀማምራ ናቶም ኣካይዳ ናቶም ብኩሉ ሓደገኛነት ኣለዎም እዩ ካብዚ ቀፂሉ ኣሜሪካ ናብ ኣሜሪካ ክንቅይር ናብ ኢራን ገፅና ክንቅይር there is one theory ኣሜሪካ ትዛረበሉ ዘላ ኣብዚ እዋን እዚ ንሱ ድማ ብኩሉ ምዃን ስለ ዝኣበዮም እንታይ ክገብሩ ይሓስብሎም ሓድሽ ዓይነት እፅዋ ሓድሽ ዓይነት ቅዲ ናይ ኩናት ከነተኣታቱ ንደልለና ይብሉ ኣለው እንታይ ዓይነት ቅዲ ዳ ክኸውን ኮይኑ ንዝብል ዓብ ኩናት ክገብሩ ስለ ዝኾኑ ቅድሚ ካልእ ታክቲክ ክፍትኑ ይደልዩ ኣለው Vogo live with brand new developments on the conflict with Iran. Anita, good evening. Yeah, good evening, Trace. It certainly sounds like another large attack against Iran could be imminent, and part of that might be a land blockade. The British Telegraph newspaper is reporting a land blockade is under consideration by President Trump and Israeli Prime Minister Benjamin Netanyahu to increase economic pressure on the regime after months of attacks have failed to bring them to their knees. Donald Trump ዝብልዎስ መስኪና የደንግጸካ እዩ እንታይ ስከይብል ኣለው ዘይምነዎም ሰባት ምዃኖም ኣሜሪካ ንሓሙሽተ ወርሒ ዘይፈተነቶ ፕሌይቡክ የብላን ኩሉ ፈቲና ፈሺሉ እዩ ኩናት ፈቲኑ ፈሺሉ ብሎኬድ ኢሎም ኣብ ባሕሪ ገይሩ ኣይሰለጠን ሕጂ እንታይ ሓስብ ኣሎ ላንድ ብሎኬድ ቅድሚ ሓደ ዓብይ ወታደራዊ ስጉምቲ ክገብር እንዲ ዝሓስብ ዘሎ ጎኑ ጎኑ ድማ ዕፅዋ ብመሬት እዚ ማለት እንታይ ማለት እዩ ብኩሉ ብመሬት ትረኽቦ ዘላውን ክንዓፅዎ ኣለና ነቲ ህዝቢ ንምጥፋእ እኮ እዩ እዚ ምንውጋእ ኣይኮነን ኢራን ወታደራዊ ኣፅዋር ካብ ኢራቅ ዝመፃ የለን ካብ ቱርክ ዝመፃ የለን ካብ ኣፍጋኒስታን ካብ ፓኪስታን ካብ ቱርክሜኒስታን ከምኡውን ካብ ኣዘርቤጃን ዝመፃ የለን ወይ እውን ካብ ኣርሜንያ ዝመፃ የለን
ولا حنت كاب أسوار تجلبوا زأتواب في إسرائيل انتايجن مجبي أتلبو ما يأتلو زبيزاتات نبتز بيأتلو كل زك عصوي دليلو the problem the thing is نزيوم كنبر كم تخينا بكل من قد كن عصوا مالنا كنتفو مالنا نتزبن منجستن سراويتم بحد غيرنا هنتفو لنا يتوكينا and they are telling المستوى السنة وارح كديمقراطية كنا مسينا يوم زبلون يوم thank you I think كم زعينة جلوس النت وكم زعينة تخاشح زبال لجر كم زي so كم تري وده لهم كبيت كوينات كجبري ده لسه لو نتكبيت كوينات جن بمنتاك توسنية لك تغلى هلا يكون عصوا زخون نجر بتعدي خمسة عتو سلزي بحرز عصنا أي سلتن بجراز جبرنا أي سلتن بتزفتنا أي سلتن سلزي أنت نقبر له ذكا بمدرن بسماين ببحرن بقطبان بكل عزينا كبيت زخون دبداب من نقبر أدلنا هنرينا يوم زول زلوا وتصيت نايزي أنت كم زخون تفضلوا أمريكا نزمس جبرة سنتاك ما تيوتيت جمتوسكي we all know ولا حنتو تصيد دمسيلا دونالد ترامب يخو قداكاو مخنياتو تزب لو زلو كونتات ناي إيران جبرة مالسن تاي كون يو يخاف دول ذلك نسخاهم وقت جبر تخليها what are they capable of doing نسخاهم وقت جبر كلها نساتهم انتاي جبرة مالسك بخا يقولوا لما مجمعات يدلي which is مبزحتك زي ناي دونالد ترامب جبر ناي إيران جبرة مالسي زيادة زحمة مزلو كابتن عطاتو سلامتاي كحمما مخلب لكم زلنا well because America is in deep trouble انت عينت سقم قتي ما مالو listen أبزيك اسمعكم يا أمريكا انت قتي ما هم زلو. Earlier on the show we told you why the US Army is worried about its soldiers using Instagram, but they have a much bigger problem on their hands, even bigger than scrolling reels and liking posts, and that is the depleting reserves of air defense missiles. A new report estimates US inventory for Patriot interceptors has shrunk by nearly 65% since the Iran war began. And if the fighting continues, the United States could face a severe crunch. So what is Washington doing about it? What it knows best, feeding billions of dollars into كم تري وزلهم أمريكا بزوج أجمعات لهم حركة بالسوشيال ميديا يبعلالو وتهدرات نعطهم أبي إنستغرامن أب تيك توكن أب جلن سلزلو إذا تكنولوجيا تازدما نسليا وحبريتا أقداسيو ስለዚህ አገዳስ ስለያ ካብናቶ ወሰደ ንመቅታሎምን ንምህራሞምን ጸላኢ ይጥቀመሉ ዝብል ክሲ ይጥቀመሉ እዚ ብሓፈሻ ሶሻል ሚዲያ ገለመለን ዘለው ትድርና ቢት ከም ዝኸውን ፍሉጥ ወታደርሲ ምስጢሪ ክኸውን ዘለዎ ብፍላይ ኣብ ዓውደ ኩናት ዘሎ ግን ኣብ ኢንስታግራም ፖስትና ገበረ ዝኸይድ እንድሕር ኮይኑ ዘበኑ ድማ ዘበነ ኢንስታግራም ቶምና ወታደራ ድማ ናእሹ ስለ ዝኾኑ ገለገሊዮም ማለት እዩ ደቂ 18 ሓደ ካህን ሓንቲ ካብቶም ኣብ ጆርዳን ዝተቐተለት እጅ ጓል 10 ዓመት እያ ነይራ ስለዚ these people are social media generation so ወዲ 10 ዓመት ማለት 2006 ዝተወልደ ሰብ ኢና ንዛረብ ዘለና አይፎን 2008 እንዲያ ወላ 2007 እያ ንመጀመርያ ብዳጋ መፅያ so this native digital native ዝኾኑ generation እዮም and they are pretty much with social media connected ስለዚህ ወላ ኣብቲ ባህርናቶም ጠጠው ክተብሎም ኣይትኽእልና ወላ ናይ ብልፅግና ፀገሙን ከምኡ ኮይ ብዙሕ ግዜ ምስጢር ብሶሻል ሚዲያ ይድወፅ ንሱ ንግደፎ ካልእ ፀገም ግን ኣጋጢሞም ኣሎ ናይ ፔትሪዮት ሚሳይልስ እንታይ ዓይነት ሚሳይል ኣሜሪካ ኦፍ ኮርስ ክትፈትሕ ዓይነት ትሽግር ግን ራይት ናው ክፍታሕ ዘይክል ሽግር ገጢምና ኣሎ ክብሉ ከለዉ ስምዑ Live from Washington with more on this. Hi, Jen. Hi, Bill. Well, the Pentagon is confronting a growing reality after months of fighting in Iran. America's stockpile of missile defense interceptors is shrinking so much that military planners are weighing whether they can continue the current cycle of limited retaliatory strikes. The Center for Strategic and International Studies, using open source budget numbers, estimates U.S. Patriot interceptor inventories have fallen from roughly... እዚኣቶም ቶም ዶናልድ ትራምፕ ቀረብቱን እሙናትን ዝበሃሉ ሚድያ እዮም ንዶናልድ ትራምፕ ማለት እዩ ፎክስ ሚድያ እዩ እታ ትዛረብ ዘላ ድማ ሓንቲ ናይ ስትራቴጂክ ኣናሊስት ወይ ከዓ ሪፖርተር ገለ ዝብልዋ እዮም ትዛረባ እንታይ እዩ ኣሜሪካ ኢዝ ኣብ ከቢድ ናይ ኣፅዋር ሕፅረት ኣጋጢምዋ ከም ዘሎ ሓደ ካብኡ ድማ ኖርማል ኣፅዋር ተዝኾኑ ኢትስ ኦኬ እቲ ቀንዲ ፀገም ኮይኑ ዘሎ ዲፈንስ እዩ ናይ መከላኸሊ ሚሳይላት ተወዲኡ ከም ዘሎ እንታይ ይብሉ ኣሎ ዩኤስ ሚሊተሪ ራኒንግ ሎው on defense interceptor ሕጂ ካልእ ሚድያታት ክዛረብ ከሎ ኖርማል ክትወስድ ትኽእል ኢኻ ዋላ ሓቂ እንተለዎ ፎክስ ሚድያ ግን ናይ ውግብ ፕሮፓጋንዳ ስለ ዝኾነ ኣሜሪካ ትዕወታላ ዝጎድላ የብለን ኣፅዋር መልዩ መኻዚኑ መልዩ ዝብሉ እዮም ዝመፁ sometimes they tell the truth ምክንያቱ ክመፅእ ዝኽእል ውርደት እውን ስለ ዝረኣዮ ሕጂ እንታይ እዮም ዝብሉ ዘሎ ቅድሚ ኩናት ዝነበሮምን ሕጂን ኣብ ምንታይ በፂሖም ኣለዉ ንኣብነት
ፔትሪዮት እቲ ቀንዲ ኤር ዲፈንስ ሲስተም ማለት እዩ ፕሪ-ዎር ዕለት 27 ወርሒ 2 ቅድሚ ኩናት ማለት እዩ 2300 ኣሜሪካ ዝኣከል 2330 ሚሳይል ጥራይ ክህልወሲ ማይ ጉድነስ ግን ያ መን ካርመና ኢሎም ኮ ዝሃርመና ያለን ዝብል እምነት ስለ ዘሎ እምበር ኖርማል ከምዚ ሕጂ ዘለዎ እንትኮይኑ መኻዚኖታት ካሲ በሻሓት ዝቁፀር ይክልወካ ዝግባእ ባት again 2300 ነይርዎም ኣብቲ ዕለት 9 ወርሒ 4 ሲስፋየር ክገብሩ ከለዉ ኣብ እስላማባድ ማለት እዩ 1000 ተሪፍዎም ነይሩ ስለዚ 1030 ነይርዎም ሎሚ ካብ 759 ክሳብ 827 ኣቢሉ ኣለዎ እዚ ማለት ከቢድ ኩናት ተመፅዩ ማዓስከራት ናይ ኣሜሪካ ዛንታ ክኸውን እዩ ማለት እዩ ሓደ በሉለይ ታትካ ትኻላይ ማለት እዩ ትዛዕበየኻ ትበርትዕ ወይ ዝኸበረ እውን ዝበሃል ፕሪ-ዎር 452 ነይርዎም ኣብቲ ግዜ ምቁራፅ ናይ ተኽሲ 230 ክሳብ 260 ነይርዎም ሎሚ ካብ 234 ክሳብ 278 ኣቢሉ ኣለዎ ነዚ ሒዝካ ከቢድ ኩናት ክትኣቱ ኣይከኣልን እዮም ዝብልዎ ዘሎ ዶናልድ ትራምፕ ጀነራላት ናቱ ይነግርዎ ኣለዉ እዚ ሒዝካ ከቢድ ኩናት ኣይትኣቱን ኢኻ እንተኣቲኻ ድማ ክትጎስማ ኢኻ ይብልዎ ኣሎ እዚ ከለና ከማን ክንደይ ዕንወት ወሪድና ኣሎ እዚ ኩሉ ሚሳይላትና ኣሎ እናተባሃለ እውን ክንምንታይ ዕንወታት ኣብቲ ካምፕታት ናትና ወሪድሎ ሪኢኻ ኣለኻ እጂ ውሑድ ስለ ዘለና እቲ ሚሳይላት ናቶም ድማ ናሓየለ ይመፅእ ስለ ዘሎ you better stop this thing ይብልዎ ኣሎ ግን I don't think ንሱ ጠጠው ከብሎ ዝኽእል ምክንያቱ ንባዕሉ ዶናልድ ትራምፕ ተሓቲቱ ለንቀነ እንታይ ምርጫታት ናትካኢሎ እሞ ከስማዓኩም እንታይ ከም ዝበሎ ስለዚ ዶናልድ ትራምፕ መንጎ ዝፃወት ዘሎ ካብዚ ዝብገስ እዮም ዝብልዎ መንጎ ሕጂ ኣገለገሊዩ እቲ ካምፕታቱ ከምዘይ ወፅኦ ፈሊጡ ቦርሱ ጠርኒፉ ክወፅእ ጀሚሩ ኣሎ ንኣብነት ሓደ ኣገዳሲ ፍፃመ ለንቀነ ብዙሕ ሰብ ዝዛረበሉ ዘሎ is this one The US now, the United States has begun withdrawing its remaining military forces who are stationed near the Erbil International Airport in Iraq's Kurdistan region. Now, this latest development comes as the 30th of September deadline of troop withdrawal comes closer. The date was finalized after talks with the Iraqi government. According to sources familiar with the withdrawal process, the drawdown began last week. ከም ትሪእዎ ዘለኹም ኤርብል ዝበሃል ማዓስከር ናይ ኣሜሪካ ኣብ ኢራቅ ዝነበረ ካብ 2003 ኢራቅ ከም ሃገሮም ገይሮም ድሌቶም ዝገብሩላ ዝነበሩ ሓንሳብ ንኣይሲስ ንቃወም ኣለና ሓንሳብ ግብረ ሽበራ ሓንሳብ ገለና ተባሃለ 2003 ዝኣተው ክሳብ ሕጃው ነይሮም ታንክስቱ ኢራንን ናታ መሻርክቲ ኣብ ኢራቅ ዘለውን ምልሻታት ማለት እዩ ሃሪሞም ትንፋሶም ዘብፅዎም ቦርሶም ጠርኒፎም ኣፅዋሮም ሒዞም ሸተት ኢሎም ይወፅ ኣለዉ this is a big success ወይ ዓብይ ዓወት እዩ ንኢራን ምክንያቱ ኢራቅ ማለት ሓደ ካብቲ ላውንቺንግ ፓድ ብወታደራዊ ስጉምቲ ክወስዱ ኮይኖም ከም መበገሲ ክኸውን ዝኽእል ዝነበረ ቦታ እዩ ኣበይ ኣሎ ኢራቅ ኣብ ካርታ ተሪእኻዮ ረይዎ ኢራቅ ማለት ዝዓበየ ሓደ ካብቲ ኣገዳሲ ቶፕ ምስ ኢራን ዘለዎ እዩ ቅድሚ ሕጂ ድማ ነዊሕ ኩናት ዝገበረሉ ቦታ እውን እዩ ስለዚ ብኢራቅ ካብ ጆርዳን ዝደለይዋ ኣፅዋራ ሰጋጊሮም ብእስራኤል ጌርካ ቀጥታ ናብ ኢራቅ መፂኻ ዝደለኻ ክትገብረሉ ትኽእል ከምኡ ድማ ኢራቅ ማለት ቀንዲ ናይ መከላኸሊ ኢንፍራስትራክቸር ናቶም እዩ ኢራን ናብ እስራኤል ክትሃርም እንተኮይና ኣብ ኢራን ዘሎ መደበራት ኣብ ኢራቅ ዘሎ መደበራት ናይ ኣሜሪካ ኣብ ተራ ይፃወት ቀዳሞት ነቲ ሚሳይላት ሓበሬታ ናይ ስለያ ዝብል ኣብ ምቁፅፃር ኣብ ምእላይ ዓብ ተራ ኣስተዋፅኦ ዝነበረ እዩ ስለዚ ኣሜሪካ ካብዚ ቦታ ዝተሃድም ዘላ ክትከላኸሎ ስለዘይከኣለት ኤር ዲፈንስ ድማ ኣለዎ ስለ ዘሎ ካብ ወፂኻ ጆርዳን ይክኸውን ኣብ ጆርዳን ዘሎ ማዓስከር ድማ ብተደጋጋሚ ኢራን ትሃርመላ after that ንዑን ድሕሪ ዳኺምካ then you only have Israel እስራኤል ያኽትሉ እስራኤል ዝኸበደ ብድሆ ክመፃ ከም ዝኽእል በዚኻ ትፈልጥ ግን ካልኦት ሃገራት ኸሊጅ ኣብዚ እዋን እዚ ዳርጋ ተረሲዐን ኣለዎ ብፍላይ እቲ ኢማራት ዝበሃል ንግዚኡ ዕረፍቲ ወሲዱ ኣሎ 3 ቢልዮን ገለ ገንዘብ ከፊሉ ንኢራን ዕረፍቲ ወሲዱ ከም ዘሎ እዩ ዝንገር እቲ ኩናት እናበርትዐ እንተኸይዱ ክምለስዎ ከም ዝኽእሉ ፍሉጥ እዩ again እዚ ኩነታት እዚ ኢራን ዲክቴት ትገብሮ ከም ዘላን ኢራን ናብቲ ደልዮ እዩ ዝኸይድ ዘሎ ኣሜሪካ ድማ ትዕወት ኣላ ዝብለኩም ሰብ ኣሎ ኣብ ገለገለ ትሪእዎ ኢኹም ግን እዚ ንሪኦ ዘለና ብድሌት ናይ ኣሜሪካ ብባህጊ ናይ ኣሜሪካ ዝፍፀም ዘሎ ዘይኮነ እቲ ኩነታት ካብ ቁፅፅር ናይ ኣሜሪካ እናወፀ ይኸይድ ስለ ዘሎ ኣሜሪካ ድማ ክሳራታታ ከተውሕድ ስለ ዘለዋ ቦርሶም ጠርኒፎም ያንኪስ ጎሆም ይብልዎም ነይሮም ቀደም ያንኪስ ማለት ናይ ኒውዮርክ ሓንቲ ጋንታ ኣላ ናይ ቤዝቦል ግን ንኣሜሪካውያን ንዓድኹም ኪዱ ንምባል ዝጥቀሙላ እዮም ነቶም ሰራዊት ናይ ኣሜሪካ ያንኪስ ጎሆም እዮም ዝብልዎም ከምዛ ሕጂ ትሪእዋ ዘለኹም ድማ ኢራቅ ክንደይ ግዜ ሰላማዊ ሰልፊ እዮም ገይሮም ክንደይ ግዜ ፖለቲካ ናቶም ሰራዊት ናይ ኣሜሪካ ካብዚ ዓድና ክወፅእ ኣለዎ ኢሎም ክንደይ ግዜ ሓቱ ነይሮም ወል ሳላ ኢራን እቲ ዝደልይዎ ዝነበሩ ኣጋጢሞም ኣሜሪካ ታንክታታን ኣፅዋራታን ሒዛ ቦርሳ ጠርኒፋ ናብ ካልእ ማዓስከራታ ምናልባት ምስ ግዜ ካብ ኩዌት ቦርሶም ጠርኒፎም ዝወፅሉ እውን ከጋጥሙ ክእል ይኸውን
ካብ ባህሬን I don't know ባህሬን ማለት ሶም ተወፅኦም ሃገር ክቅፅል ክእል ዳይክል ምክንያቱ ኣብቲ ውሽጡ ጀንዊን ዝኾነ ቃልሲ ስለ ዘሎ ነቲ ንጉስን ናቱ ምሕደራ ንምእላይ ዝቃለስ ህዝቢ ስለ ዘሎ maybe ካብ ባህሬን I'm not sure ነቲ መንግስቲ እቲ ንጉስ ንባዕሉ ኣባቶም ስለ ዝምርኮስ ካብ በዓል ስዑድያ maybe you never know እንተዋሓደ ትናቶም ገለገለ በይዛት ከግድልዎ ከም ዝኽእሉ ገምጋም ክትወስድ ትኽእል ኢኻ ግን this is a start ሓደ ካብቲ end of the empire ዝብልዎ ዘሎ ቦርሳኻ ጠርኒፍካ ክትወፅእ ኣለካ ዝበሃል ዝነበረ መርኣያ ናቱ ኢና ንርኢ ዘለና and እዚ እቲ ፓትሪዮት ሚሳይልስ ዝብለኩም ፀናኩ እዚ እቲ ሚሳይላት እቲ ተወዲዱ ኣሎ ዝበሃል ዘሎ ማለት እዩ in fact ኣብ ገለገሊኡ ነዚ ሚሳይላት ነቲ ተኳስን ባዕሉ በንቂሮም እዮም ዝገጥፍዎ ዘሎ እዩ ዝበሃል ስለዚ ካብቲ ከባቢ ናይ ኢራን እንተረሓቕካ ዝበለፀ እዩ እዚ ከዓ ንኢራን ሓያል ናኾነት ትመፅእ ኣላ ዝበሃል ወይ እውን ነቲ ኩናት ዲክቴት ትገብረላ ንዓዓ ብዘዋፅእ መንገዲ ዝቕፅል ዘሎ ዝበሃል ካብዚ ዝበገስ ስለዚ ናይ መወዳእታ ካብዚ ቦታ እዚ ወርሒ 9-30 ቢሎም እዮም ጠቕሊሎም ቦርሶም ጠርኒፎም ነዚ ማዓስከር ስገዲፎም ክወፁ እዩ ዝበሃል ዘሎ and we will see እዚ ኩሉ ናይ ኣሜሪካን ኤምፓየር ከመይ ይኸውን ከም ዘሎ አሚን ኣብ ታሪክ እንዲና ንርኢ ዘለና ፍጹም ከምዚ ከጋጥም ኢልካ ክትግምቶ ዘይትኽእል ዓይነት ታሪክ ኢና ንርኢ ዘለና but again 2026 is a special year ፍሊታ ዓመት ያ ብናይ ጂኦፖለቲካ ብናይ ኣሜሪካን ሄጀመኒ ፓወር ዝገጥሞ ዘሎ ኩነታት ንሪኢኻ እዚ ዓመት እዚ ፍሉይ ዓመት እዩ እንተበልካዮ I think ምግናን ነጋንን ዘለና ኮይና ይስማዓንን እዩ ኦኬ እምበኣር ከምዚ ካብ ኮነ ወርስ ዶናልድ ትራምፕ እንታይ እዩ ዝሓስብ ዘሎ እስከ ስምዕዎ still thinks a deal with Iran can be reached, and he said the following, watch. I'm losing faith in them because they do lie and they do misrepresent. Well, the other day, the 5 missiles we shot, we knocked them down, but we were in the midst of a negotiation. I mean, I'm waiting for Steve to call me. How's the negotiation going? And instead, I got a call from Pete that they just shot 5 missiles at one of our bases in Jordan. General, come through was a long time. ከመይ መረዳእታ ናቱ ከመይ ከም ዝኾና ብምስ ኣብቲ ዝርርብ ምስ ኢራን ዝግበር ዘሎ ክዛረብ ከሎ እምነተይ ናብ ጎደለ እዩ ምክንያቱ ይሕስቡ ስለዝኾኑ ቀፃልዮም ዝሕስቡ ይብላሉ ተኸታተልቲ ናይዚ ቻነል ምስክርነትና ብከም ገዲፍና ኣለና መን እዩ ዝሕሱ መን እዩ ክሕሱ ዝኽእል ትብሉ ሓደ ሓሳቡ ብዙሕ ግዜ ስፔሻል ፊቸርስ ኣለዎ ፅቡቕ መርኣያ ኣለዎ ብዙሕ ግዜ ይዛረብ ብዙሕ ዘረባ ይደበዝሕ ሓቀኛ ውሑድ ነገር እዩ ዝዛረብ ውሑድ ዝዛረብ ውሑድ ግዜ ዝፅሕፍ መን እዩ we all know ኢራን ብዙሕ ኣይዛረብኒ ብዙሕ ከዓ ኣይፅሕፉን እዮም ሳሕቲ እዮም ዝፅሕፉ ሓፀርቲ መልእኽታት ድማ እዮም ዝፅሕፉ so ዶናልድ ትራምፕ ንስኻ ኢኻ ነቲ MOU ፈሪምካ ዝጠሓስካዮ ብሊባኖስ ዝጠሓስካዮ ብወሽመጥ ሕርሙዝ ዝጠሓስካዮ ብኩሉ መንገዲ ዝጠሓስካዮ ባዕልካ ንስኻ ኢኻ ስለዚ ሕጂ ናብትን ምባል ትርጉም ክህልዎ ኣይክእልኒ እዚኣ ሓንቲ ጌርኩም ስልዋ ፅባእቲ ነገር ማለት እዩ ካልኣይ ይሃርሙና ኣለዉ ካብ መንጎ ዘረርብ ወፂኦም ይሃርሙ ኣለዉ ይብል ኣሎ እሳ እውን እንተኾነ ዶናልድ ትራምፕ ሓቂ ንምዝራብ ንስኻ ኢኻ ኣብ መንጎ ዘረርብ ከለኻ ውግእ ትመርፅ ኣለካ ብዙሕ ግዜ ኣብኣ ግን ከምታ ንስኻ ትገብራ ቀደም ተፀቢዮምካ እንዲኦም ግብረ መልሲ ሂቡ ነይሮም ንመጀመርያ ቀዲሞምካ ምንቅስቃሳት ርዮም ከም ዝሃረሙ እዩ ዝንገር መዓት ዕንወት ድማ ከም ዘውረዱ እዩ ዝንገር 3 F-35 ነፈርቲ ከም ዝተሓረማ ካልእ ብዙሕ ሎጂስቲካዊ ኣፅዋራት ኣብቲ ማዓስከር ናይ ጆርዳን ከም ዝተሓረመ ንሱ እዩ ዝዛረቦ ዘሎ ስለዚ ሕጂ እውን እንተኾነ ከቢድ ኩናት ይዳለዉ ከም ዘለውን ገለ ካብቶም ኣብ ዙርያ ዶናልድ ትራምፕ ዘለዉ ጀነራላት እንታይ ክገብር ክእል ንዝብል መልስናቶም ስሙ Should the president scrap the deal? I think he, well, first of all, I think he ought to continue to try to get a diplomatic result, but I don't think he ought to do it at the expense of us attacking the Iranian military. So we all want to see an end to this. We all want to see a peaceful solution, but the likelihood of that is maybe not very high. I still think, and I've said this for months, I said it last time when we initially attacked during Midnight Hammer, that we need to take away the Iranians' ability, the IRGC in this case, ability to export their military capacity to the GCC countries in the Middle East as well, primarily Israel, but also all our GCC allies. ከም ትሪእዎ ዘለኹም ኣዳኽሞም ወዳእዮም ኣጥፋዮም ጥራይ ዘሎ ምክንያቱ ንዚኣቶም ክትዘራረብ ኣይትኽእልን ኢኻ ተዘራሪብካ ክመፅእ ዝኽእል ፍረ የለን ወላ ሓንቲ ለውጢ ከምፅኡልካ ኣይክእሉን እዮም የለን ተኽእሎታት ገለ እዮም ዝብልዎ ዘለዉ ስለዚ ንዶናልድ ትራምፕ ሂ ኢዝ ጌቲንግ ኦል ዲስ ካይንድ ኦፍ ጀነራላት ናይ ቀደም ዝነበሩ ዝህብዎ ምኽሪ ደምስሶም ወዳእዮም እለዮም ዝብል እንተደይ ኮይኑ ተዘራሪብካ ተረዳዲእካ ክመፅእ ዝኽእል ዝኾነ መፍትሒ ኣሎ ዝበሃል ዘረባ የለን ሕጂ
بفلا فوكس ميديا كبيت كوينات كبر كم زلون كيت كاكت عليو كم زلكان كسعرهم كم زلكان كتنبركوها كم زلكان رايوتي مخرج ما تزلو كمدي كهون بوجيرم اليوم كودو I don't know but what are you finished them زبل زربا بتدقاقامي نسمع زلنا The Iranian regimes, the financial tentacles all around the world. The largest bank in Iran collapsed. The central bank had to print money, caused inflation. Now they got 180% inflation. They aren't able to pay their troops. And on your orders, we are searching for their assets all around the world. That's going to help. Jim Hansen, former U.S. Army. እጅከም ትሪዎ ዘለኹም እቲ ካቢነ ናቱ ተኣኪቦም ከም ዘለዉ እዩ ዝንገር ካቢነ ናይ ዶናልድ ትራምፕ ኣብ ከም ዴቪድ ዝበሃል ቦታ ተኣኪቦም ኣለዉ ኩላቶም ድማ ነዚ ኩነታት እዚ ናይ ኢራን ፀብፃብ ይብለዉ ትሬጀሪ ሰክረታሪ ብዝተፈላለየ መንገዲ እገዳታት ኣብ ልዕሊ ነቲ ወታደራዊ ክንፊ ይኹን ንኢራን ንዝሕግዝ ወይ ምስ ኢራን ንዝሰርሕ ዘበለ ኩሉ እገዳ የውርድ ከም ዘሎን ብዲፕሎማሲ ከምኡ ብወታደራዊ ከምኡ ብኩሉ መንገዲ ክንሓንቃ ኣለና ዝመስል ዘረባ ኢና ንሰምዕ ዘለና ስለዚ ኩሉ ዝከኣሎም እዮም ዝገብሩ ዘለዉ ኣብ መወዳእታ እቲ ውሳነታት እንታይ ክኸውን ይኽእል Army Special Forces and President of World Strat joins us now. So Jim, your thoughts about the president saying we're about to hit them back for 3 or 4 days. But I thought in the Wall Street Journal, they talked about 2 more weeks because we left 20% of targets on the table after Epic Fury in an effort to get together with some type of peace deal. So what do you think the next phase looks like? Well, I don't want to argue with the president about naming conventions, but I kind of like Operation Epic Finale. It's time to finish this regime off. And it can't all be done by bombing. We can't bomb them out of power. But what we can do is create the conditions by destroying enough infrastructure and things they need to operate. Exactly. ከምዛ ትሪእዋ ዘለኹም እያ ምስጢር የብላ ታሪክ የብላ ገለ ሕበቢ የብላ ወዳእ እዮም እያ ዘላ ስለዚ ሓድሽ ኩናት ከቢድ ኩናት ክገብር ዶናልድ ትራምፕ ይሰናዳእ ከም ዘሎን ይዳሎ ከም ዘሎን እዮም ዝነግሩ ዘለዉ ነዚ ድማ ብዝተኻለመ ንክልተ ሰሙን ገለ ከቢድ ዝኾነ ደብዳብ ጌርካ ከተንበርክኾም ክትክእል ኣለካ ምክንያቱ ንምንታይ ክተርባ ኣለካ ተተቅርፂ ጌርካ ኢኻ ነቲ ህዝቢ ኣብ ልዕሊ መንግስቲ ከም ዝለዓል ክትገብሮ ትኽእል ንኩሉ ተቅርፂ ከተዕንወሉ ትኽእል መንገዲ ክትፈጥር ኣለካ እዮም ዝብልዎ ዘለዉ ኢራን እንታይ ክትገብር ምዃና ይዛረቡን እዮም ኢለኩም እየ because they don't care ኢራን ነዘን ሃገራት ኸሊጅ እንታይ ክትገብረን እያ they don't care so ኣብ ሃገራት ኸሊጅ ዘለኹም በጃኹም ተኽኢልኩም ማይ ገዚኹም ኣብ ገዛኹም ኣቐምጡ ማይ ገዚኹም ተዋሓደ ማይን ገለ ነገራትን ኣብ ገዛኹም ክትክዝኑ ፈትኑ you never know እዚ ኩናት እዚ ናበይ ክኸይድ ከም ዝኽእል ናበይ ገፁ ክኸይድ ከም ዝኽእል እዚ ኩናት እዚ ዝፍለጥ ነገር የለን I wish እዛ ሰግመንት እዚያሲ ኣብ ስዑድያ ኣብ ቀጠር ኣብ ኩዌት ኣብ ኢማራት ኣብ ባሕሬን ኣብ ካልእ ኣብዚ ሃገራት ኸሊጅ ዘሎ ህዝብና ክሰምዓ ወላምና ኣብ እስራኤል ዘሎ ክሰምዓ ምክንያቱ ኣነ ፍሉይ ምስጢር ስለ ዘለኒ ወይ ፍልጠት ስለ ዘለኒ እንደይኮነ እቲ ኩናት ትሕቲ ቅርፂ ክሃርሙ እዮም ዝበሃሉ ዘለዉ ትሕቲ ቅርፂ ናይ ኢራን ተተሓሪሙ ድማ ክንደይ ግዜ መጠንቀቕታ ሂቦም እዮም ኢራን መጠንቀቕታ ዝሃብዎ ድማ ዘተግብሩ ህዝቢ እዮም ነታ ዘጠንቀቕዋ ይሃርምዋ እዮም ነዚያ ክንሃርም እያ እንተኢሎም ይሃርምዋ እዮም ስለዚ ኣይኖት ዲሳሊኔሽን ፕላንትስ ናይ ማይ መፃረይ ኣይኖት ናይ መመንጨው ናይ ኤሌክትሪክ ኣይናይ ገለ መለ ክሃርሙ ከም ዝኾኑ ነጊሮም እዮም ስለዚ ካብ ዘለኩም ገንዘብ ብፍላይ ስድራ ቤታት ዘለኩም ማይ ኣብ ገዛኹም እቱ ሜይቢ ብተጃዝ ገዚኹም እቱ እንደን ኣብ ልዕሊ ድማ ዳዓናትኩም ግበሩ ፀሎትኩም ግበሩ ሜይቢ ኣብ መንጎ ድማ ገላቲ ሰላም የብሎም ይኸውን ምክንያቱ ኣሜሪካ ኣበርቲዕና ትሕቲ ቅርፂ ናይ ኢራን ክንሃርሙ ኢና እዮም ዝብሉ ዘለዉ ግብረ መልሲ ናይ ኢራን ክኸውን ዝኽእል ድማ ፍሉጥ እዩ ምክንያቱ ን39 መዓልቲ ክዋግኡ ከለዉ ርኢና ኢና ድሕሪኡ ኣብዚ ኩሉ ዝገብርዎ ዘለዉ ንሪኦ ኣለና ስለዚ ካብ ሕጂ ኩሉ ሰብ ዘድሊ ምድላዋትን ዘድሊ ጥንቃቐታትን ክወስድ ይግባእ because they are going to do something bad ሓደ ሕማቕ ነገር ግናይ ነገር ክገብሩ ይሓስቡ ከም ዘለዉ ምክንያቱ ብኖርማል ኩናት ክስዕሩ ከም ዘይክእሉ ተረዲዎም ኣሎ ስዕረት ምቕባል ድማ እታ ዝኸበደት ዓቐበት ኮይናቶም ኣላ እንታይ ገብርሎም the next bad thing ተኻል ኣማራፂ እንታይ እዩ ሓደ ክፉእ ነገር ጌርካ እቲ ስርዓት እንተስ ንህዝቢ ደንጊፁ ኣብ ጣውላ ክመፀካ እንተስ ህዝቢ ተላዒሉ ኣልይዎ ገለ ነገር ክትገብረሉ ትኽእል መንገዲ እዮም ዝብሉ ዘለዉ ስለዚ ኢራን ሕጂ ዝመፅኦም ዘሎ ጉዳይ ካብቲ ቅድሚ ሕጂ ዝነበረ ዝገደደ ኩናት ኣይኮነን ግን ኣነ ሕጂ ከማ እንታይ ንብል ኣሎ መብዛሕቲ ሰብ ዝብሎ ዘሎ ንኢራን እንታይ ክገብርዋ እዮም ኣይኮነን ተቐንዲ ዘፍሪ ዘሎ ኢራን እንታይ ክገብሩ ይኽእሉ እዩ ሕጂ because ኢራን is ነቲ ቴምፖ ናይቲ ኩናት ኢራን እዮም ዝቕልስዎ ዘለዉ ዳርጋ ዶናልድ ትራምፕ ነዊሕ እዋን ኣብ ግብረ መልሲ እዩ ዘሎ ሕጂ
ኢራን እዮም ነቲ ኩናት እናስፍሕዎን እናተቆፃፀርዎን ዝኸዱ ዘለዉ so they are going to make this even ኣነ ጅን ኢራቅ ዘለኹም ገለ ዝብል ዘለዎ but life is going to be difficult everywhere ኣብ ኩሉ ቦታ ይከፍ life already ከፊዩኒ ዘሎ ምክንያቱ ባቤል መንደብ ክዓፅወዮም ወሽመጥ ሕርሙዝ ክዓፅወዮም already ተዓፅዩ ዘሎ እዩ and then ናይ ነዳዲ ኢንፍራስትራክቸር ካርሚ እዮም ንሕጂ ጥራይ ደይኮነ ንዝመፅእ 1-2-3 ዓመት ናይ ነዳዲ ኩነታት ክስተኻኸል ከም ዘይክእል ገይሮም ካርሞ እዮም ስለዚ all we know እዚ ጉዳይ እዚ ካብ ግናይ ካብ ሕማቕ ናብ ዝገደደ ናብ ዝኸፍአ ናብ ዝበኣሰ ነገራት ናኸደ እንዲ ዝኸይድ ዘሎ and ኮይኑ ተሪፉ ድማ ተጎዳኢት ህዝቢ እዩ እቲ ኣብ ሰንኮፍ ዘሎ ህዝቢ ንሱ ክጉዳእ ከም ወትሩ መን ከም ዝጉዳእ ንፈልጦ ኢና መን ከም ዝህሰ ንፈልጦ ኢና ግን ዝያዳ እንታይ ክትገብር ኣለካ ኣብ ኩሉ ዘለና ክንገብሮ ንኽእል ጥንቃቐታት እውን ድሩት እዩ ሓቂ ንምዝራብ ህይወትና ብኩሉ ደረጃ ክፅሎ ስለ ዝኽእል ክንጥንቀቕ መገሻታት ዘለና ንኣብነት መገሻ ኣለና ለንቀነ I don't know what to do maybe I'm going to cancel if I must ድሕሪ ፎርስድ ኮይነ ካንስል ገብር ክግደድ እየ ምክንያቱ ትራንዚት ናተይ ብኡ ዝሓልፍ ዘሎ I'm not sure what's going to happen so እቲ ኩነታት ከም ትሪኦ ዘለካ ኩሉ ነገር ከረኻኽበልካ ዝኽእል እዩ ብብዙሕ መንገዲ ከረኻኽበልካ ዝኽእል እዩ ነዳዲ ፀጠው ተሪሉ ኩሉ ህይወትና ብኡ ዝፅሎ ስለዚ እንታይ ምኽንብል ኢና ከቢድ ነገር እንዲሁ ኩነታቱ ቀሊል ኣይኮነን ብዓብዩ ንቀርኒ ኣፍሪካ እዚ እጂ ዝርአየኩም ዘለኹ ናይ ስዑድያ ምስ ሕቲ ዝገብርዎ ዘሎ ኩነታት ከማን ኣብ ግምት ከየተኸ ቢካዝ ንሱ ድማ ንዓና ብቐጥታ ዝፀልወና ካብቲ ካልእ እውን ዝያዳ ዝፀልወና ንሱ ስለ ዝኾነ ንዑ ንበይኑ ክሪኦ ስለ ዘለኹ so let's go to ቀርኒ ኣፍሪካ ሕጂ ብኩሉ መንገዲ ቀርኒ ኣፍሪካ ብባሕሪ ይኹን ነቲ ብትሕተና ዘሎ ኢትዮጵያ ሱዳን ድማ ብኡ ክንርኢና ናብኦም ከይድና ፕሊዝ ላይክ እናገበርኩም ቀፅሉ ንቐፅል ናብቲ ናይ ቀርኒ ዜና ካብ ትግራይ ተሰሚዑ ኣሎ ኣብ ደቡብ ኢትዮጵያን ሱዳን ውግእ ተወሊዑ እቲ ብወገን ዞባ ምዕራብ ትግራይ ብሱዳን ሎም ንግሆ ተጀሚሩ ዘሎ ውግእ ብከበድቲ ኣፅዋራትን ድሮናትን ዝተሓገዘ ምዃኑ ምንጭታት ሓበሬታ ገሊፆም ምስ ህወሓት ምትእስሳር ዘለዎ ንምንጭታት ሓበሬታ እቲ ውግእ ብሰራዊት ኢትዮጵያ ዝተጀመረ ምዃንን ፀብፂበን ኣላ ሰራዊት ኢትዮጵያ ሎሚ ዕለት 25 ሓምለ 2018 ዓ.ም ብእግረኛ ሜካናይዝድ ብድሮን ዝተደገፈ ኣብ ልዕሊ ሰራዊት ትግራይ ኣብ ሽሬና ከቢድ መጥቃዕቲ ከፊቱ ይብላ ብተመሳሳሊ ኣብ ደቡብ ሱዳን ኣብ ልዕሊ ሰራዊት ሱዳን እውን መጥቃዕቲ ከም ዝኸፍተ እተን ምስ ህወሓት ምትእስሳር ዘለዎን ምንጭታት ዜና ኣመልኪተን ኣብ ህልው ኩነታት ኣመልኪቱ ካብ መንግስቲ ትግራይ ዝተውሃበ መግለፂ ጆኖሳይዳውን ውልቀ መላኽን ስርዓት ብልፅግና ህዝቢ ትግራይ ንምፅናት ካይዶ ፀንሐ ኩሎ መድያው ክባን ዕፅዋን ብድሮንን ተላእኽቲ ዕጥዋትን ከብፅሖ ፀንዐ መጥቃዕቲ ናብ ዝለዓለ ብራኸ ብምውሳድ ሎሚ 25 ሓምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ ብኣንፈት ሸረሪና ቁልዕ ውግእ ጀሚሩ ኣሎ እዚ ስርዓት ናብ ስልጣን ካብ ዝመፅእ ጀሚሩ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ኩሎም ዓይነታት ዓለም ለኻዊ ገበናት ዝፈፀመን ኣብ ምፍፃም ፀንሐን ኮይኑ ድሕሪ ምፍርራም ስምምዕ ፕሪቶርያ እውን እንተኾነ ህዝቢ ትግራይ ንምንብርካኽን ንምብትታንን ካብ ዘለዎ ኩቱር ባህጊ ተበጊሱ ዝተፈላለዩ ውዲታት ክባን ዕፅዋን ወታደራዊ ምቅርራባትን ክገብር ድሕሪ ምፅናሕ ዳግም ትግራይ ንምውራርን ህዝቢ ንምብራስን ተበግሶ ወሲዱ ውግእ ከፊትልና ኣሎ ስለ ዝኾነ ኣብ ውሽጥን ወፃእን እትነብር ህዝቢ ትግራይ ኩልኹም ሓይልታት ፀጥታ ትግራይ ብሄራውያን ሓይልታትን ተቃለስትን ትግራይ ሲቪል ማሕበራት ትግራይ ትካላት ሃይማኖት ትግራይን ካልኦት ዝምልከተኩም ኣካላትን ብሄራዊ ህልውናና ንምርግጋፅ ኣብ ዝካየድ ፍትሓዊ ቃልሲ ዘበት ንብሄራዊ ብርሰት ኢልኩም ሎሚ እውን ከም ትማሊ መስተንክራዊ ታሪክ ንምስራሕ ክትዳለው እናፀዋዕና እቲ ተጀሚሩ ዘሎ ዳግም ወራርን ፅንተትን ዝምልከቶ ምዕባለታት በብእዋኑ ብዝምልከቶም ኣካላት ዘድሊ መብርህን መግለፅን ዝውሃብ ምዃኑ ክነፍልጥ ንሕብር በዚ ኣጋጣሚ ድማ ህዝብና ግቡእ ጥንቃቐ ንኽትገብር ነተሓሳስብ ማሕበረሰብ ዓለም ጆኖሳይዳውን ውልቀ መላኽን ስርዓት ብልፅግና ኣብዚ ዞባ ወሊዕዎ ብዘሎ ኩናት ከስዕቦ ዝኽእል መዘዝን ግንዛበን ክወስዱ ይግባእ ኢሉ ብሄራዊ ክልላዊ መንግስቲ ትግራይ 25 ሓምለ 2018 ዓመተ ምህረት መቐለ ኦራይት ከምዛ ትሪእዋ ዘለኹም እያ ኩናት ብወግዒ ብመግለፂ ናይ ህወሓት ወይ እውን ናይ ትግራይ ኮሚኒኬሽን ቢሮ እውን ወፂኡ ኣሎ ማለት እዩ ብዛዕባ እቲ ዝግበር ዘሎ ኩናት ካብ ዝተፈላለየ ምንጭታት ክንህብ ክንፍትን ኢና ሓደ ካብቶም ነዚ ኩነታት ዝከታተል ዘሎ ወይ ተኸታታሊ ምዃኑ ነፍሲ ዘምን ፕሮፌሰር ሽትል ትሪምቦል ዝበሃል ሓድሽ ኩናት ጀሚሩ ከም ዘሎ ኢትዮጵያ between Ethiopia and Ethiopia ሰራዊት ማለት እዩ ድማ ትግራይ forces reportedly broke out last night report attack this reported attack in western Tigray close to the Shararina represent a clear military escalation and the most serious confrontation in northern እዚ ከቢድ ኩናት ከም ዝኾነ እዩ ዝነግር ዘሎ
ولا منكس السودان ويون ميدياتاتنا السودان ون نزي حق زي كقولها ينتراين زلوا سلازي بوجن بلتقنا أبزيك 4 ساعات قدمي 24 ساعات أبيلو حدا انترفيو ناتو فنين يرب زعبا ولك أيتون تزاري بنيرتي نبلتقنا مرح مالتيو بوجن يرتراون ترير مالسي تصحي فنيري كن رياينا كل نجاراتنا تحزنا خن كدينا هند بتزق زقاتم زلوا كينات يكون من البعد لو مدي دي جمرو كلتا معلتي دي طرفه حدا معلتي دي صومني دي طرفه أوتاتي نيرو أب تجراي كوينات مستجراي كوينات كقدم حسيبهم زلوا كن فلوتي نيرو and the most important part كملوا سينا أنا زي بلو زلوا look at the map where is this war أبي بوت هاي جمير زلوا كوينات جي إذا بوت هذه عن تاريخ هيا مجمريا دوبنا إيرتراك سبل علي الفاس جز بالتري ولهم سلذي أب دوبنا السودان دوبنا تجراي للا محرة إيرترا كلها تنكتها عزالو زخلا بوت هاي يزقبر زلوا بخاله زراربا ويلخا بلتسقنا أدري هاخد بلتخلابزي بلتسقناسي ويلخا 90 كات راح تبلتخل because everybody can play جبس بلو السودان بلو إيرترا بلو تجراي بلو فانو بلو كلهم قطعات خليهم أبزي they have a legitimate area زي بوتازي نخلاتهم زبز حم بوتاي نخلاتهم زخوم بوتاي معناته نخلاتهم ناي security سقعت كفتر زخدي نعبنت إيرترا أب كبابي كرمك مسياك تواجا بقلت أي تخلني because كاب دوبا زير حوصل زلو بعبوت رايخ جبر زغل تتغير مالتي أبزي بوتاساس زجن نبي إيرترا جزء زر منكس عصات كرز خلص لزخونة إيرترا كاب دوبا ورفق يكونن سو إيرترا legitimate زخونة وتدرا منكس عصات كجبر تخلي أبتو كناك تأتي عيبلكم يجن again very strategic بوتاي زوجزي بوتازي بزحات بوتات زتماتي هذا سبح مريتيو أمونجو تبيان سودانن ننوح عمتات كسها حبدس أنعيو نتقارو دما extremely strategic بوتاي جيت ناي تجراي استراتيجي صبغ زخون انتايو أرمي 7 زبهال سلزلي أرمي 7 بوغن سوداني زلو السودان سلزنبري كاب سودان تبقيسو نابز بوتازي أرمي سانكلتن دي كالغا كاب تجراي تبقيس كالو سزي بخلتي وغناتي دمت زلتي من قصاصات ناي تجراي كونسل كوم دما فانو زبهال الله تحتي كوم دما سراويت ناي سودان الله هجي كرموك زبهال تذكروا يوم مستوسنا جزء بلصقنا مستعمل سرقناتو تهاريمو وشت كم زاتوي in fact ميدياتات ناي تجراي نزيان تزارب ميدياتات ناي سودان إذا قدايز دي اتدعم سرق مس بلصقنا نزي بوتاتات إذا حرام موسع وينابزو بوتاتات زكس عوض سلز دلو زلو ما إمارات إيدون كم زلو يزنقر إزي مسمر زي تقاندي مبعث بوتاك خون كم زخل خابتي ناي دبوب كوردوفاندو سمين كوردوفاندو قلدو زبهال زلو هذا خابتي دي most serious بوتاك خون زغل أبتنا إذا عم سرق كتصالنت إزي بوتازي مغنياتو بلصقنا إمارات بلصقنا زلهم خصوصا أبقمتي تيخا عم موداتا سراوي السودان بزقبرو زلو صفعيت اتي سراويت ناي دعم سرق الناتو غور مشان دحرو خيرو كوينو تريفو أبدبو بسودان ويونا بكال هاديمو أبو كدحنا يكلمي مغنياتو أبو زلو وتهدراوي بقعات نايتن هجرات كسع كندو داغم ودابخ غبرو لزغلا يكون نابي تبي انت متسيكم بزحساب زلوهم ناي وق كالتشر زلو هاجر قال كم بحدش كتودبون سبات كتقصرن كل سنه زحجزاكا ازي مسمر مس إثيوبيا زلو مس السودان زلو مسو ابوتاتي كاسكر زدلي درو ناي درونات ناي قال بيزات ناتون غير لو هجي نزي بوتاتات زدما إيرترا السودان جبص كلاتهم كصرغويم زدليو بدليت مالتي أتيمكو واقولي بلكم يلا قندليت الله سلازي فانو حجي تكندز دليو زنبرا تنشن كراكب مغنياتو كويناتو تجميرو عقاتو سلازي بلو حديك بزواز أي قيد إذا فانو مشاريع تفليت له already إذا كله أب كبيت كوينات أب كلام حراس جبرز نبرة بلتقنا نبزي أبو تازيان ممتع ويو نبزي كوينات زي خيد إنه مخادوك جبرز جبونا قرات جبر سلازي حسب زنبرة سلازي الزن رياض لنا دما مرأي نايتين نوي حوان بقى كمزي وانزي وق كمزي ما تزولو قاعد زغبر له بلصقنا يلا نغو هم مشيتن بكارتون غيرو مدو إيرترا تግራይ دبرصين منجورينو اماني لصفا مغبي قالنا تبعله كم يلم غناي زخونه رسح زخونه بروباغندا يخبر قني سو اب كمزي درجه مزيو ناب كمزي كينات خي كمزغل بزح زغرم كنتات اينبرن سلازي قرن افريكا we are here so again كيناتنا السودان بعبينا تبعلنا خلو لنكنه ناي إيجاد مرحي نخارتون كيد نيرو ناي السودان مرحي برهان نبي إيرترا كيد نيرو قدم بيلو حلقة صافنا ناي سراويتنا تدما
ጀነራል ጣሃዲ ገለ ዝበሃል ንኤርትራ ከይዱ ከም ዝነበረን ምስ ሓለቃ ስታፍ ናይ ሰራዊት ኤርትራ ክራኸብ ምዃኑ ወይ ከም ዝተራኸበ ዝገልፅ ሓበሬታ ርአ ነይረ I will confirm this ምስ ግዜ ማለት እዩ ኩሉ እዚ ድማ ሓደ ግዜ ብልፅግና ጭቡጥ ዝኾነ ሓበሬታ የብሎምን ግን ቁንጭል ኣቢሎም ገለ ነገር የርእዩ ኸዮም ሓደ ካብቶም ፕሮፓጋንዲስት ናይ ብልፅግና إلى 31 ورحي شوعته عمودة تمال مالتيو كم لومي so حدا classified حبريتا رخيبنا يبل يرو سودان exclusive leak Sudan Eritrea Egypt secretly back TPLF offensive Ethiopia on blah blah زي حدا مستيراو حبريتا زرخبنا يو إرترا سودان جبسي بسو حتى وقت وهايدهم حدا سقوم تقبروا مخانو ميزن الجرزو اللي يبلالو نابنت حدا مستيراو حبريتا كتقمتها تغلي زي نقرات زي قن تعجوجوناتهم خنريا لنا مستيراو حبريتا كم زرخبنا يا بس مرا يبلالو جنرال عبد البرهان بمستير كيدو خمس نبره مسمن تراخيبو مسمن راحتنا هو حت نابنت بعد دبرتين اتيوم كم زنبرو جيتاچو اسفا اتيو خمس نبره مومساتوم كم دما سينيور ايرتريان سيكوريتي براس نا ايرترا عبيتي نا سيكوريتي حلفتون او تراخيبهم كم زنبرو the meeting took place during Burhan's last visit to Eritrea mid July اب مفارقنا يورح شوعته جنرال برهان ايرترا خيدو مس بريزنت ساس تراخيبو خمس نبرن بحبو دما دبرتين طفيل لبحال نيرشو دبرتين ابي كيدو ገለ ዝበሃል ዝነበረ ደብረጽዮንን ጌታቸው አሰፋን ካልኦትን ምስ ናይ ወታደራዊ መራሕቲ ናይ ኤርትራውን ርክብ ከም ዝተኻየደ በስመራ ይነግሩሉ ሚት ኻሚት ሓሶት ክንብል ኣይንኽእልን ኢና ሓቅኻ ክንብል ኣይንኽእልን ኢና it is likely ኣጋጢሙ ክኸውን ይኽእል እዩ ከጋጥም ዝኽእል ነገራት እዚ ምናልባት ኤርትራ ክትሕብር ወይ ገለ ግዴታ የብላን ግን it is possible it is probable ከጋጥም ዝኽእል እዩ ምስቲ ዘለና ኣሰላልፋ ክንሪኦ ከለና ምስቲ ፅምዶ ዝኸደ ዘሎ ኩነታት ከጋጥም ዝኽእል ምዃኑ ግምታት ኣለና ካብቲ ዘሎ ሓበሬታታት ካብቲ ንሪኦ ዘለና እምበር ምስጢራዊ ሓበሬታ ስለ ዘለና ይኹን so according to the leaked notes obtained ሓሶት እንዲዚ ምስጢራዊ ሓበሬታ ካብኣቶም ሰሊኹ ዝረኸብና ይብላ ኣሎ ግምት እዩ ዝኸውን ወይ እውን ስለያናቶም ዘውፅኦ እዩ concluded with a concrete timeline TPLF will launch a full-scale offensive against Ethiopia's government before the middle of August immediately declaring Tigray's sovereignty so እንታይ ይብሉ ካብቲ ዝረኸብናይ ሓበሬታ ይብላሉ ኣይተእመነዎ ግን ንስማዕዮ እንታይ ይብላሉ ህወሓት ክሳብ መፋርቕ ናይ ወርሒ 8 መጥቃዕቲ ክገብር ምዃኑ ነጊሮም ኣለዉ ክድግፍዎ ምዃኑ ድማ ተራድዮም ከም ዘለዎ ይዝንገር ዘሎ ዕላማ ድማ ትግራይ ሃገር ንምግባር ሶቨሬኒቲ ልኡላውነት ናይ ትግራይ ንምውሓስ እዩ ከም ሃገር ዲ ከም ክልል ግን ሶቨሬኒቲ ናይ ትግራይ ንምውሓስ እዩ ስለዚ confidential channel traffic reveals a tripartite backdoor deal. Sudan, Eritrea plan to invoke the UN's responsibility to protect doctrine as a cover to declare a humanitarian corridor, while in reality, the airports will be thrown open to fast-track massive shipment of weapons funneled from Egypt and other regional allies. ስለዚህ ክልቲአን ሃገራት ድማ ነቲ ከጋጥም ዝኽእል ናይ ፀገም ናይ ህዝቢ ረድኤት ምግባር ወደ ባተን ክኸፍታ ከም ዝኽእላ ኢትዮጵያን ኤርትራን ሱዳንን ከምኡ ኢለን ኣለዋ እቲ ዕላማ ግን ካብ ግብፂ ክውሕዝ ንዝኽእል ኣፅዋር ከም ረድኤት ኣምሲልካ ናብቲ ኩናት ንምእታው ክግበር ዝኽእል ኣጀንዳ ይብሉ ኣለዉ ጉሰምዋ ጥራይ whatever it is ዝኾነ ይኹን ኣፅዋር ዲ ከኣቱ ክዲ ግርብ ንብልፅግና ክእለየሉ ዝኽእል መንገዲ ጥራይ ምክንያቱ ኣብ ልዕሊ ኤርትራ ዝገበሮ ድፍረት ብፍፁም ቅዱስ ይቕረ ክበሃለሉ ዝኽእል ሸለል ክበሃል ዝኽእል ኣይኮነን ወሸለ ሻዕብያ ነዚ ገይርዎ ጥራይና ንብል I don't want war ኩናት ዝበሃል ዝፈቱ ሰብ ኣይኮንኩን ግን ብልፅግና መዓልቱ እድል ስለ ዝሰኣነ ኩነታት ስለ ዘይተመቻቸኣሉ እምበር ንኤርትራ ቀዛ ክገብራ ምዃኑ ዝነገረ ሰብ እዩ ኩሉ ተግባራቱ ኩሉ ዘረቦ ድማ ርኢና ኢና ንልኡላውነት ኤርትራ ንምሕካኽ ዘይገበሮን ዘይበሎን ዘያካየዶን ነገር የለን ዓቕሚ ስለ ዝሰኣነ ጥራይ ስለዚ ከምዚ ዓይነት ፀላኢ እንተለካ ብብንቋሩ ፅቡቕ ኣማራፂ እዩ ብብንቋሩ ጥራይ ድሕሪኡ ዝመፅእ ዳ እንታይ ክኾን እዩ ሽዑ ንሪኦ ድሕሪኡ ዝመፅእ ዝበሃል የለን ናይ ብርሃም ኣፈወርቂ ደርፊ ኩሉ ግዜ ዘክርዋ ከይተሓልም ኢልካ ጥቃሳይ ትገድፎን ኢኻ ኣብ ኢትዮጵያ እንታይ ክመፅእ እዩ ኣደናው ሕጂ ዘሎ ስርዓት ግን 100% ሹር እዩ ናይ ኤርትራ ሓደጋ ከምፅእ ኣላ ከምዝኽእል ዓቕሚ ስለ ዝሰኣነ እምበር ድሌት ኣለዎ ባህጊ ኣለዎ ኩሉ ነገር ኣለዎ ግን ዓቕሚ የለን ሕጂ ከምዚኣ ተጨኒቑ ከሎ እንታይ ይብለኩም ፀኒሐ እዛ ቪድዮ ብምሉእ ራሽያ ምስ ኔቶ ከመይ ኢላ ተፋጢጣ ኣላ ኢለኩም ኣለዎ ኣሜሪካ ምስ ኢራን ኣብ ከመይ ተፋጢጣ ኣላ that means there is no tension ናይ ዓለም attention ዝበሃል የለን ሕጂ ናይ ዓለም ቆላሕታ ዝበሃል የለን ንመን ከ ክሓስመይ ናይ ዓለም ቆላሕታ እንተደ የለን we all know that
ቆላዕታ ናይ ዓለም ተዘየለ ኤርትራ ቆላዕታ ናይ ዓለም ዘድልያ ይኮነትን ኢንፋክት ኤርትራ ከም እያ ትደሊ ናብ ኤርትራ ዝመፅእ ብድሆ ናይ ዓለም ቆላዕታ ዘድልዮ ይኮን ኤርትራ ጉዳያ ባዕላ ክትውድድ ትኽእል ሃገር እያ ብኸመይ እያ ትፍለጥ ኣብ ቀርኒ ኣፍሪካ ሱዳን እውን ነዚ ኩነታት እዚ ክትምዝምዞ እያ ተጋሩ እውን ቀለልቲ ይኮኑን ክምዝምዝዎ እዮም everybody is going to exploit the situation نفس وكف سب سعودية إمارات كلها تما كبيد حدا جاي مزلو إمارات كبيد حدا جانا هلا ولا هم زوانزي so they cannot لا ممكن ما تطري كلونيا حركة إمارات مزيا سراويتي تياخت أجزاء كتقل هجر وناي كنا تمترسو في زردنا جر جنزب يمسدول كاسول جنزب كابرت هيكون we all know that أبي أحمد دروناتن قال نزح جزء تزغون فانو مسعرل وين شنو مسعرل ስለዚ ድሮን ኣለኒ ገለገለ መጃሃረድ ኣይምበር መጀመርያ ንኣብይ ኣሕመድ ኣብ ኩናት ክዕወት ቀዳማይ እንታይ ዘድልዮ ነይሩ ፋኖ ይክስዕር ነይሩ ንሸነ ይክስዕር ነይሩ ኣይከኣለን ስለዚ ሕጂ ድመፁ ዘሎ ገበል ብጠጠው ክውዕጦ ዝኽእል ገበል ምዃኑ እዩ እዚ ክላሲፋይድ ገለ ኢሎም ኣብፅኦሞ ዘለዉ ጊቭስ የለ ሪቨ ቁርብትለይ ካብቲ ንፈልጦ ነገራትን ካብቲ ንግምቶ ነገራት ወፃኢ ይኮነን ካልእ እውን ነይርዎ ኣዳይ ገበርዋን እምበር ከምኡ ኢሎም ዝዛረብዎ ካልእቲ ፖስት ነይራቶም ሱዳን بوجن السودان ون تمساسالي بوست ريان يرى نقول أتحيزنا كنريو سلزدلي السودان إذا كنا تاتزي مس Ethiopian forces advance in Sudan's براخيت border sector as a victory in the north Kordofan ስለዚህ بخالي من قدون انترينا سراويتنا السودان أبي بوتا سراويتنا إثيوبيا أبي بوتا ينقص كم زلي ريلو تلفاز كزبال بناي السودان تبصاب زوجته زليو إذا ما أكل نايتي بلصقن دعم سري ابتي سمين كردفان زغاطمو زلو سعرتن حدا كفال نايتي دعم سري اب كارتوم اب اندرمان ايدي يبلو مسراويتو مسعدكم مصيو حدا كفال نايتي دعم سري زي دما مقصلتا نايت قصال زغبرو زلو سراويت ناي دعم سري ايدوم نهبو مسبرتهم ناب سراوي سودان يصبرلو دعم سري دما اكبيت زخونه ناي قلولاو ناي اكزيستنشال قلولاو بصحوا قوم زلو ينገር ዘሎ again كمل سايكل يبحالني ግን سراوي سودان عابي مومنتم defeat is قبر زلو ስለዚህ they have to switch على منقدي بلصقنا كفتر خلالو دعم سريع كدعن تقوين تديهم بلصقنا شفان كفتر خلالو بزال فاسقه شجر فتيرو سراوي السودان كابتز واغو زله نابز بوتاك مصلو زخل منقد كفتر يو نزش طراز ግን بلصقنا ترايدي تفلط مسيلكو شعبي يفلطون تغاري يفلطون فانو يفلطون سراوي السودان ግብጽ يفلطون everybody knows this game ስለዚህ ሱዳን focus on your work كبحاليو نتي دعم سريع بلو برهان ونعخ قبري نحنا نتي دا مسرح حزنا سلازلنا بلصقنا بزن خفتنا زلو جنبار حاجه زيد لنا له يلخون خلي قمتي شعبي هذا ما نزيتا دا يفلط يكون هو حت حجيات غزيخه انه حجيات غزيخه everybody حج غزيخه ስለዚህ እዛ መንቀሳቀስ እዚያ አቢ ታናይ መወዳታ ወይ ውን ሓደገኛ ቁማር እንዲጻው ዘሎ ዛ ቁማር እዚያ ክወፃ ዳ ይወፃን ንግዜ ክንገጥፋይና but this is going to be very very interesting ምስ ጉዳይ ናይ ሱዳን አቢ ምትሓሓዝ ዘለዎ እዩ ካላይ ናይ ቀይ ባሕሪ ካልኩሌትድ ኮይኑ ጉዳይ ናይ ቀይ ባሕሪ ኣብ ሴንሲቲቭ ደረጃ ስዑድያ ወራር ክገብር ኢና ብሕቱ ትብላላ ጽንሄልና ንሪና ስለዚ ምስ ጉን ተሓሓዝ እዩ everybody is distracted ኩሉ ካለ ሓይሊ ለነ ዝበሃል ዘበለ ኩሉ ናይ ነፍሱ ሽግር ገጢሙ ኣሎ ኩሉ ሓይሊ ናቱ ጸገም ኣለዎ ስለዚ እዛ ጉዳይ እዚያ ንብልጽግና ኣጸጋዕ ኣቢልካ በይንያ እዚያ ንብልጽግና ኣጸጋዕ ኣቢልካ በይንያ ክትከውን ትኽእል እዚያ ምክንያቱ ኩሉ ትዕንደራ ዝገብሮ ዝነበራ አንጻር ኩሎም ሕጂ ብድምር ተኣኪቦም ክመፁ ወይም እንታይ ክገብር ይኹን ሪና ለንቀና ብዛዕባ ወልቃይት ተዛረቦ ስምዑ ረዘም ላለ ጊዜ ይገባኛል ጥያቄ በአማራ ክልል ሲነሳ ቆይቷል። ይህንን ጉዳይ የሁለቱም ክልል ህዝቦች ያሳተፈ ያወያየ በህገ መንግስቱ መሰረት በሪፍረንደም የተረጋገጠ ለዘላቂ ሰላም መነሾ የሚሆን ካልሆነ እድል አግኝቻለሁና አሁን ላፈላልግ ብትን ሲቀየር ይበላሻል። ለምሳሌ ከዚህ ቀደም የፌዴራል ክልል ስሪት ሲሰራ በህዝቦች ውይይት ቢሆን ያ ነገር የተፈጸመው ኤግዛክትሊ ኣብዚያ ላስት ሚኒት ናይ ሓደገኛ ግዜ ኩይ ኢንተርቪው ናይ እንታይ ገይሩ ብለኩም ኣሎ ናይ ወልቃይት ዝምልከት እዩ ገይሩ ወልቃይት ዕላማናቱ ርዱ እዩ እንታይ ስለ ዝደለዩ ዝገብር ዘሎ ፍሉጥ እዩ ምክንያቱ ናምሓራ ምስ ትግራይ ግርጭት ክፈጥር ክኽእል ኣሎ ሓንቲ ካብተን ካርታት ናቱ እያ እዚኣ ወልቃይት ድማ እታ ኣምላኽ ዝሃበኒ ፀጋይ ዝበላ እያ ናምሓራን ንተጋሩን ከባልዖን ክነብር ዝበላያ ነይራ guess what nobody is buying his BS ነዚ ንሱ ዝብሎ ዘሎ ዝገዝኦ ሰብ የለን ስለዚ ወላ እቲ ዝገብሮ ዘሎ ኢንተርቪዋት ዝሪኦ ሰብ እውን የለን ስለዚ እንታይ ዝብል ዘሎ ወልቃይት is contested በአምሓራን ከምኡ ድማ ብተጋሩ ሕጂ እንታይ ዝብል ኣብዚ
ወራዳ ምዃኑ ናይ ፋኖ ዕጡቃሲ ንወልቃይት ንትግራይ ክብዋ ወሲኖም እዮም ይብላሉ እንታይ ዝብል ዘሎ temporary power dynamics of blah blah أبي الله مسيلكم ذا I don't know أب قال إني راكم سمعني شير قبر والله بوزعي لذي ني فانو مس هو حات ويونام حرام استجاروا إنه بأس كملوا زلوا تكتيك كم زخانة يوم زنقرو زد ما أكلنا يتوتروا زقبرو قريجتن نحت حد كان نحت حدهم نبالع عكا ما هي منبار تكتيكي كواسو ده واسون سكنشتي كابزن اسمع لا تواقعنا هون سلام يلنا أي رخبنا يا تواقينا خلت عمت مول ليتن كترنا أقام ودأتاون زخونا ناي سلام تشلالي ترخينا بعدين ساوني نيتسلس عمت مول تفافافافا تقولنا بزي أبتوصع نقر يلا ما تتصرف معه بزي أبتوصع نقر يلا قاعد جنبها قرصنا نفلت قرصنا مفلت زبلت إيه إذا حد جزء وتصل زبل قال تطنقو ممارس سلازي يبلنا تخكل باس لزغونه ممارس سلازي كالي ممارس ون بال إدكامها ملتان كا سو ممارس سيناي كنا تخكل سلازغونه تتخكلنيا منقدي ممارس سينا زي كونس تتخكلنيا منقدو نص سلازغونه يهلونا نحن الرجاجس لو علاونتنا نحن الرجاجس ما تفنقلتنا نحن ملس سدتنيا يكون زيهم تفنقيلهم سدتنيا تقراوي يبلنا أب تقراي عدم يوم تنقلهم بحي قراتهم حرشهم فابريكهم هافتهم منهم زي فولت والعطو وليدهم زعاوية مريتنا هنا ملسنا زقود دايز حتى مسوعتي نكفلنا بزحلفنا يوم مسوعتي أين الناس حن نبينا وكرنا من ناس خفلنا بزخوانا قد أمزقرنا لنا استسوى له كبري هابهم زلالة كبري هابهم زلالة إذا قال خلينا عمل جرشة ذلنا أين خلينا كم زاتري وازل لهم يا زاقو داي قد محجوني لواني ريو مقبي جنرال مقبي مالتيو تاقمد وين حنا غلا ويبن بنت إسنا نوت يعني راس لزي I think حلخلخ زي بلو كبيت كنا تاتينا نرجل لنا زي ما بلتقنا نوي حوان أشكعو سبنا بالك قصل ذا حسب زنبرة أبزي وانزي it's time it's about time كابجنو دحر بسر خايو كونت كداي من البات كمل سيازار سجن كالاي مزي نريو زلنا بغربا كتحاز خل كنا تقدم الله and that is نزيد سمع وكلتي كنا تحازينا Red Sea Maritime Coalition as UAE, Oman stay out. Saudi Arabia has announced plans to lead a new multinational maritime defense coalition aimed at protecting commercial shipping and energy routes across the Red Sea, Bab el-Mandeb Strait, and Gulf of Aden. According to Reuters, the initiative was unveiled after a meeting attended by military representatives. Launching a new military coalition to protect shipping in the Red Sea as attacks by Yemen's Houthi rebels threaten one of the Saudis' most important oil export routes. Saudi officials say about 50 countries have been invited to join the effort, with 14 nations. بخال من قدد ما سعودية تخدد إلا من قدد ما كمالتنا معلتي ندارنا توسقي زخيت زلو دلا تقبر الله ما تقبر تخليها كوليشن ناتا ويون لفنتناتا نا هي لتمت الله يوم زولو زلو كم زحجن ريا زلنا الزون أكل نايتي calculation أبكرنا أفريقيا زكبر زلو people are watching this نزم ساعات زيري ولو مي 24 ساعات زنبرة كنا تاريخايو أبوش 24 ساعات إيرترا دارجا بسلسميتين سوسان إيرترا دي تقاصر رجن عبيت كوينات يوم كايدو تداليم زلو ويود كايدو زلو سلزي إيرترا مريج أتات ناتا كتنزر فلوتي بسوانس إيرترا ناتا choices فلوتي كون so أبزو قد دايزي نحوت خلقت ميلوم زي كبو زلو هجرات خليج ولا كابوز حجزي شماويان هجرات يم زبالة أمونجا نون زي مررداء كم زلو يزر زلو بفلايتن أبي زبالة زبالة هجرات ناي عرب نبي قصن خداي خلا نسوون كن رينا now هذا أبزو كم تري وزلهم and the European Union. Saudi نبزحات وكلتي حزا سعود عرب درجة ببز حيز عوات كم زنا أمريكا منتاليتي نديو أمريكا خلق زي مع السب حيزان ياخد كي تدلي ين أبتزق برزلو ذيك الساتفة زي دليل مالو لو كم زي تري ورلهم زحات هجرات تساتفة مالو إماراتن كويتن إماراتن عمانن جن كلتين أبزنا السعودية كأتواي كعلن قمتاتنا إمارات بفتسمنا ناي سعودية تمرحو قداي
እንኳዕ ከማን ስዑድያ ተቐርቀረት እምበር ኣብ ናይ ስዑድያ ጉዳይ ኮይና ሽግር ናይ ስዑድያ ንምፍታሕ ክትሳተፍ ኣይትኽእልን እያ ምክንያቱ ካብ የመን ተሰግዩጋ ስለ ዝነበረት ስዑድያ ኣብ የመን ክትሰዓር እሞ ንሳቶም ድማ በቲ ኤስሲ ዝብልዎ ክምለሱ እዮም ዝደልዩ ስለዚ ኣገይን ንስዑድያ ንኢማራት ፐርፌክት ጌም ክኸውን ይኽእል እዚ እቲ ስዑድያ እንተደይ ተዓዊቱ ኢማራት ናብቲ ቦቱ ክምለሰሉ ዝኽእል መንገዲ ክፍጠር እዩ ምክንያቱ ሑቲ እናሓየለ ሑቲ ባይ ደ ወይ ክትፈልጡ ዘለኩም ገለገለ ሰብ ዘይፈልጥ ኣሎ ሑቲ ምስ ኢማራት ሰርሕ እዩ ምክንያቱ ልክዕ ከምቲ ኢራን ምስ ብኢማራት ያ ነቲ እገዳ ናይ ኣሜሪካ ተሰግሮ ዝበሃል ሑቲ እውን ገለ ክፋል ናቱ ብኢማራት ገይሩ ብዱባይ ገይሩ ይንቀሳቐስ I don't know right now ግን ከምዚ ኩናት ኢማራት ምስ ሑቲ ከም ዝሰርሕ ዝንገር ስለዚ ከም ንሪኦ ዘለና እዚ ኩነታት እዚ ናበይ ገፁ ክኸይድ ይኽእል ኸውን እዩ እንታይ ከጋጥም ብሕጂ ክረአ ማለት እዩ ሓደ ሰብ ግን ነቲ ናብ ሑቲ ዝመፅእ ዘሎ ሓይሊ ክሳዕ ክንደይ ኣገዳስነት ክህልዎ ክእል ወይ ክሳዕ ክንደይ ሓይሉ ክህልዎ ክእል ንዝበሃል ኣብዚ ስምዑ One thing today. You saw the Maritime Defense Coalition, the Multinational Maritime Defense Coalition. Ah, yes. Yeah, that sounds like a formidable. Oh, yeah. It's the Avengers. Turkey, Egypt, Pakistan, Kuwait, Bahrain, Saudi Arabia, Qatar, Nigeria. Man, yes. I know those Iranians, the Houthis, I'm sure, are sitting there quivering. Oh, my God, the Nigerian Navy's coming for us. And then there's this. ይላገጽ ዘሎ ሎሪ ጆንሰን ናይ ሲአይኤ ሰራሕተኛ ዝነበረ እዩ ወማዓት ሃገራት ተኣኪቦም ኣለዉ ማዓት ጋገጠም ተኣኪቦም ኣለዉ ናይጀርያ ሓይሊ ባሕሪ ናይ ናይጀርያ እውን ይመፅእ ኣሎ ናይ ጅቡቲ እውን ይመፅእ ኣሎ ናይ ሶማልያ እውን ይመፅእ ኣሎ ናይ ስዑድያ ናይ ገለ ስለዚ ሑቲ ካብዚኣቶም ክፈርሑ ይኽእሉ ዶ ንዝብል መብዛሕቶም ዝህብዎ ዘለዉ ኮመንተሪ ንሑቲ መፍተቱ እዩ እዚ ሑቲ ሓንሳብን ሓዋሩን ነቲ ኣብ ዓዱ ዘለዎ ብድሆ ክስዕር ዝደሊ ሓይሊ ምዃኑ እዩ ዝንገር ምክንያቱ ስዑድያ ዘለዋ ናይ ዲፕሎማስያዊ ጭዋዳ ተጠቂማ ንነዊሕ እዋን ቀርቂራቶም ከም ዝነበረት እዩ ዝንገር ነዞም ሑቲ ዝበሃሉ so they want ነዚ ሕጂ ተፈጢሩ ዘሎ ሃጓፍ ተጠቂሞም ዳርጋ ነቲ ወሽመጥ ነዚ ናይ ባቤል መንደብ ጠጠው እንዲኦም ኣቢሎሞ ዘሎ ብዓቢ ክፋል ዋላ ናይ ስዑድያ መራኽብ መንገዲን ቀይረን ብስዊስ ካናል ገይረን እየን ዝኸዳ ዘለዋ ስለዚ እንታይ እዮም ዝብሉ ዘለዉ ንሑቲ እዚ ኩነታት እዚ ኢራን ዓብ ሽፋን ገይራትልና ከላ ነዚ ኩናት እዚ ኣኽቢድና سعوديا انتخوينو تقلال منقدو كغيرو لزغل منقدو كفتر كالوت حالتاتون انتخوين ابلع الحوتو غيرو مزلو قداي بسلامو منقدو كفتحو وسلازي كله بفنجا كفتحو لزغل منقدو كفترين انت زي اللدما لك كمتن هنا كسارة زلنا ستمكا كسر اللومي نا ايران روحو تذكروايهم ندادي نحنا انت دشيتنا دادي كله يكون ماي نحنا انت ديستينا ماي دست سب كله يكون ابزي كبابي ماي نحنا انت تحريمو ماي دست سب كله يكون ندادنا ناتنا تشيتو ندادي تشيت حيلون كل يكون سيمبل زيادة لوجيك لهم اب تويتر صحيفهم لهم نيرهم سلازي كم زي عن رياضة لنا حوت دما effective strategy ناتو يتكبر له ازوم تاكيبون زوم زولو كاب سعوديا انتاي كمصو يقولوا نزبل ابزعت سب قمتات ناتو بزح كمصو خمزه كله مخنياتو نحوتي امريكا مزبزحات مشاركة خيناون حنت قبره ما يكالت سلازي እቲ ኩነታት ርዱ እዩ ክድብድብ ትኽእል ትኸውን ገለ ነገራት ገለ ዕላማታት ክትሃርም ትኽእል ትኸውን ግን ሑቲ ብመሬት ክዋጋእካ ዝኽእል ህዝቢ እዩ ሰራዊት ዘለዎ ኣሽሓት ሰራዊት እዮም ካለ ዘለዎ ኣሽሓት ወታደራት እዮም ዘለዎ ስለዚ ኣብ ልዕሊኡ ድማ ተራ ወታደር ጥረት ይኩን we all know ንስዑዲ ኣበይ ከይድዩ ዝሓርማ ዘሎ እታ ብጫ ላይን ትሪእዋ ኣለኹም እታ ናብ ኢራን ገፅ ዘሎ እሱ እቲ ቀንዲ ናይ ነዳዲ ቦታታት ናቶም እዩ ኣብኡ ሃሪሞም ኣለዉ ኣብዚ ድማ እቲ ያንቡዕ ዝበሃል ወደቢ ኣብኡ እውን ሃሪሞም ኣለዉ ስለዚ ካብዚ ሓሊፎም ንእስራኤል እውን ክሃርሙ ዝኽእሉ እዮም ስለዚ these people are not simple ኣጓዳዲልካ ክትሪኦም ትኽእል ነገር ኣይኮኑን እዚ ድማ ብዙሕ ዘረባን ብዙሕ ኩነታትን ከም ዘሎ እዩ ዝንገር እዚ ኩነታት እዚ ድማ ዓለም ምልእቲ ብቐረባ ትከታተሎ ዘለያ ኩነተ ቁጠባ ናይ ዓለምና ድማ ብዓቢ ደረጃ በዚ ዝፅሎ ዘሎ so basically ኣብዚ ጉዳይ እዚ ብዙሓት ሃገራት ኢደን ክእትዋ ይፍትና ከም ዘለዋ እዩ ዝንገር ዘሎ من أبز قد يتيو لو تكمل زغل أنت عينت لو تيخت لو تكبهال زغل أبزي بحجينا خن ريو جن ولا حنت زر أنا جرجن ريال لنا حرفوا لي نجر غير وز خلو كنتات زر أنا جر ريال لنا أبزي so بزحات كيلاتات سعودية نا أمريكا حاجة سدليا بزينا أمريكا حاجة سك جبرت غليا كم زك خون غلي زك جبر غلي كم زك وسد غلي ولا لو جن كم ريو زلنا حوتي نا إيران دقف كسب زلوا إيران بينون بزحات حيلات تطوع بيلو
ነዛ ኩነታት እዚኣ ድማ ናይ ሕውቲ ቀላል ስራሕ እያ ኣብታ ከባቢ እዩ ናብ እስራኤል ዘተኩስ ምክንያት የብሉን ናብ ጅንዕፍሪ ዘተኩስ ምክንያት የብሉን ኣብዚያ ቦቱ እዩ ዘሎ ናብታ ቦቱ ንዝመፆ ድማ ክከላኸል ዝኽእል ኣፅዋርን ድሮንን ከምኡ ድማ ዓሞ ወታደር ዘለዎ እዩ እታ ዝበለፀት ስዑድያ ሕጂ እውን እንተኾነ መንገዶም ቀይሮም ተመሊሶም እንታይ ክገብሩሎም ዲፕሎማሲ ክምለሱ ኣለዎም እዛ ኮሌሽን ወላ ጅንዕፍሪት ከተዋፅኦም ከም ዘይኮነት ኩሉ ሰብ ዝፈልጥ ዘሎ ናው ንመለስ ናብ ኤርትራ እንታይ ዘረባ ንሰምዕ ኣለና ማለት እዩ ኤርትራ ኤፌክቲቭሊ ኣብ ኩሉ ከባቢታት ዘሎት ከባቢያ ኤርትራ ከተበግሶን ጠጠው ከተብሎን ዘይትኽእል ነገራት ከቢብዋ ከም ዘሎ ኢና ንርኢ ዘለና ስለዚ ነዚ ጉዳይ እዚ ኣብ ግምት ኢቲኻ መርሕነት ናይ ኤርትራ they really have to calculate many things ብዙሕ ነገር ካልኩሌት ገብርሎ ወሪፍ ትሑት ዝበሃል ካልእ ነገራት ክገብር ተጀሚሩ ንኣብነት ኣብታ ዝሓለፈት ቪድዮ ናተይ ኤርትራ ምስ ስዑድያ ሽርክነት ኣለዋ ምስ ግብፂ ሽርክነት ኣለዋ ናይ ቀይ ባሕሪ ድማ ውሕስነት ናይ ቀይ ባሕሪ ድማ ነተን ኣባላት ሃገራት እዩ ዝምልከት ዝብል መርገፅ ኣለዋ ኤርትራ ከምኡ ኢላ ተኣምን ሊቶራል ስቴትስ ተሓጋጊዘን እየን ነቲ ቦታቲ ከውሕሳ ዝኽእላ ትብል እያ ግን ብተመሳሳሊ ድማ ኣብ ብዙሕ ኩነታት ነዚ ጉዳይ እዚ ተላፊንካ ተኣኻኺብካ ትገብሮ ኩነታት እውን ቅቡል ኣይኮነን ብፍላይ ኣሜሪካ ምስ ካልኦት ኮይና ትገብሮ ኢሎም እውን ፕሬዚደንት ኢሳያስ እውን ነቒፉ ነይሩ ኣብ ገለ ክፋልቲ ንሑቲ ኣብ ልዕሊ ሑቲ ዝግበር ዝነበረ ጎቦ ሃሪሞ ነይሩ እዩ ና ኤርትራ ምስ ሑቲ እንታይ ርክብ ኣለዋ ምፍላጥ የድሊ ኤርትራን ሑትን እንታይ ርክብ ኣለዎ ኤርትራን ሑትን ክልተ ዓይነት ርክብ ክነግረኩም ኣብ ክልተ ግዜ ብሓደ ሰሪሖም ከም ዝነበሩ ይንገር መጀመርያ ኤርትራን ሑትን ርክብ ነይርዎ ኤርትራ ምስ ኢራን እውን ርክብ ነይርዋ እዞም ብልፅግና ዝብልዎ መበገሲ ነይርዎ ኣብ ገለ ክፋል ፕሬዚደንት ሃገር ኤርትራ ናብ ኢራን ከይዱ ምስ ሽዑ ፕሬዚደንት ዝነበረ ኣሕመዲነጃድ ተረኺቡ ከም ዝነበረን ብኡ መንፅር ድማ ገለገለ ካብቲ ሶርስ ዝጠቕስዎ ሑቲ ምስ ኤርትራ ገለ ክፋል ርክብ ከም ዝነበሮም ዝሓርግን ኤርትራ ጠቕላላ በቲኻቶ እያ ብፍላይ ድማ ኣብቲ ኩናት ዝካየደሉ ዝነበረ ኤርትራ ምስ ሑቲ ዝነበራ ኩነታት ገዲፋ ምስ ዘንድ ልፍንቲ ናይ ሃገራት ዓረብ ኮይና ነይራ እዚ ከዓ ምስ ስዑድያ ምስ ኢራን ምስ ኢማራት ምስ ካልኦት ምስ ግብፂ ገለመለ ማለት እዩ ቾይስስ ናታ ድማ ከም ሃገር ኩሉ ግዜ ምርጫታት ኣለካ ኣይኖ ገለገለ ሰብ ኣለዎ ኤርትራ ምስ ማንም ኣይትኾን እያ ዝብል መን ኤርትራ ይትፈልጣን ኢኻ ሰብ ኤርትራ ብዙሕ ግዜ መንገዲ ኣለዋ ሕጂ እውን እኮ ኣብ ጉዳይ ናይ ሱዳን ምስ ሱዳን ኣላ ኤርትራ ምስ ማንም ኣይትኸውን እያ ኖ ትኸውን እያ ኤርትራ ምስ ሓደ ትኸውን እያ ትበርፅ እያ ኤርትራ ናይ ግድን ሃገር ኢኻ እሱ ኢልካ በይንኻ ተነፂልካ ትነብር ኢኻ you have to take some positions ግዴታ እውን እዩ right positions ትሕዞ ናብ ኩናት ወስደካ ዶ ይወስደካን እዩ ምዕራብ ኢትዮጵያ ጉዳይ ናይ ኢትዮጵያውን ምስ ብልፅግና ነይሩ ሕጂ ድማ ምስ ህወሓት ኣላ ኤርትራ ፖዚሽን ትወስድ እያ ከም ሃገር ኣብቲ ከባቢኻ ዝፀልወካ ምርጫታት ትወስድ እያ ስለዚ ኣብቲ ቀዳማይ ኩናት ወደብ ዓሰብ ኢማራት ሰራዊት ናብኡ ከም ዝነበረ ዝፈልጡ እዮም ዘይትፈልጡ ተኮይንኩም ድማ ፅቡቅ ጌርኩም ቸክ ግበሩ እዚ ኤርትራ ምስ ኢማራትን ምስ ስዑድያን ነይራ እያ ብፍላይ ድማ ምስ ኢማራት ነይራ እያ ኣብቲ እዋን እቲ ኢማራት እንታይ ይገብር ነይሩ ግን ንሑቲ ክሃርም ይድፍት ነይሩ ኣብኡ ግን again there is this confusing situation ኢማራት ዝበሃል ኣብቲ ኩናት እቲ ክልተ ገይም ይፃወት ከም ዝነበረ እዩ ዝንገር ስዑድያ ነቲ ሑቲ ክስዕር ኣብ ዝዋግኣሉ ዝነበረ ኢማራት እቲ ደቡባዊ ክፋል እናሓዘይ ዝቕፅል ነይሩ እዩ ዝበሃል ብፍላይ ኣብቲ ዳሕረዋይ ደረጃ ናቱ ግዝኣት ይደስፋሕፍሕ ነይሩ ዳ እምበር ነቲ ናይ ሑቲ ዓቕሚ ንኸዳኽም ብዙሕ ይፅዕር ከም ዘይነበረ ኣብኡ እዩ ድማ እቲ ባእሲ ናይ ስዑድያን ናይ ኢማራትን ዝጅምር እዩ ዝበሃል ኣብ መወዳእታ እቲ ኢማራት ዝበሃል ዕላማ ናቱ ምስ ፈለጠት ኤርትራ እንታይ ክገብር ከም ዝምድብ ዘሎ ምስ ረኣየት እቲ ኢማራት ዝበሃል በንቂራ ዝምድና ናታ ምስ ስዑድያ ኮይኑ ማለት እዩ እምበር እቲ ኢማራት ንኤርትራ ኣብ ጎኑ ገይሩ ኣንጻር ስዑድያ ገለ ክገብራ ኣንጻር ካልኦት ክገብራ እውን መደብ ነይርዎ እዩ ወላ ኣብዚ ኩናት ናይ ሱዳን ትዝክሩ ተኮይንኩም ኤርትራ ምስ ዳዕመ ሰሪዕ ክትኮነሉ ኮይድለ ነይሩ እዩ ዳዕመ ሰሪዕ እኮ ቅድሚ ኩናት ምጅማሩ ኣስመራ ይኸይዱ ነይሩ እዚ ጀነራል ሓመቲ ኣስመራ እኮ ኣይጠራዩ ነይሩ ኣብቲ መጀመርያ እኮ ኤርትራ ትሕመ ነይራ እያ ንዳዕመ ሰሪዕ ትሕግዞ ዘላ ኤርትራ እያ ትበሃል ነይራ ኩነታት ሪያ ግን ኤርትራ ሓጊዛቶ ያ ሓገዘትን ብወቅዒ ዝኾነ ነገር ዝፍለጥ የለን ግን ግምታት ነይሩ ኤርትራ ግን ሪያ ኩነታት ጉዳይ ናይ ሱዳን ትክክለኛ መርገፂ ወሲዳ ምስ ህዝቢ ሱዳንን ምስ ሰራዊት ሱዳንን ምስ መንግስቲ ሱዳንን እየ ዝኸውን ኢላ ኣገይ ኣብ ጉዳይ ናይ ኢትዮጵያ እውን ቅድም ንሉላዊ ሃገር ኢትዮጵያ እያ ደጊፋ ስለዚ ሃገር ኣይትፈርስን ኢላ ኣብ ሱዳን እውን ተመሳሳሊ ሓደ ዓይነት መርገፂ እዚ ድማ ናይ ኤርትራ ገበነኛ ዝገብራ እውን ኣይኮነን ክትሕግዝ ተኮይንካ እንተኾነስ ምስ መንግስቲ ኢኻ ክትከውን ዘለካ ሃገር ከይትፈርስ እምበር ንሃገር ምስ ዘፍርስ ክትከውን ኣይትኽእልን ኢኻ ራይት ናው ግን ኣብ ኢትዮጵያ ዘሎ ኩነታት እንታይ እዮም ዝብሉ ዘሎ ሃገር መን ዘፍርሳ ዘሎ እዮም ዝብሉ ሎሚ ሃገር ዘፍርሳ ዘሎ ኣብዩ ብዙሓት ከም ዝብልዎ ሃገር ናይ ኢትዮጵያ ትበሃል ዘፍርሳ ዘሎ ብልፅግና እዩ ስለዚ ኢትዮጵያ ንክትህነፅ ኣይኮነን ኤርትራ ከም ዝገብር ዘሎ ግን
ንኢትዮጵያ ጥራይ ዘይኮነ ንኤርትራ ክልክም ስለዝደሊ ዘሎ ኤርትራ ትገብሮ ዘላ ብሓፈሻ ተመሊስና ንኤርትራ ብቐጥታ ክፀልዋ ዝኽእል ኩነታት ናይ ኢትዮጵያ እዩ ስለዚ ኣጋይ ዋላ ምስ ዑድያ ተራኺባ እንትኾይና ተራኺቦም ነይሮም እዮም ኣምባሳደር ናይ ስዑድያ ምስ ሚኒስትር ጉዳያት ወፃኢ ናይ ኤርትራ ተራኺቡ ነይሩ እዩ ሓደ ካብቲ ግምታት ናትና እንታይ እዩ ኤርትራ ካልእ ኣገደስቲ ዓበይቲ ኣጀንዳታት ስለ ዘለዋ ኣብዚታት ክትሳተፍ ኣይትኽእልን እያ እውን ኢሎም ክኾኑ ይኽእሉ እዮም ከምኡ ኢልኩም ፅሒፍኩም ኢሎም ገሊኹም which is likely ክኸውን ዝኽእል ነገር እዩ እዚ ኤርትራ ንስዑድያ ክትከስራ ይደልን እያ ምክንያቱ ነዳዲ እውን ድቡና ደለዎ ሰም እዮም ኣብ ቅድሚ ዝራእ ነዳዲ ካብኡ ኢና ንገዝእ ዘለና ስዑድያ ድማ ኣገዳሲ ፓርትነር ናትና ኣብ ቁጠባት ወታደራዊ በዓላት ድዮም ፈልጡ ኣብ ቁጠባ ግን ኣገዳሲ ፓርትነር ናትና እዩ ወላ እውን ኣብቲ ዲፕሎማሲ ምስ ኣሜሪካ ገለ ንገብሮ ዘለና እውን ኣገዳሲ ፓርትነር እዩ ስለዚ ምሳኻ ኣለኹ ግን ካብኡ ዝዓቢ ፕራዮሪቲ ኣለኒ ካብኡ ዝዓቢ ስግኣት ኣለኒ እንድሕር ኢላ ማንም ሰብ ክርዳኣ ዝኽእል እዩ ዘይርዳኣ ድማ ኪድ ባዕልካ ትፈልጥ እውን ክትብል ትኽእል ሃገር እያ ስለዚ ኤርትራ right now we are in the middle of a very ክብድ ዝበለ ሲቹዌሽን ስለ ዘለና ናይ ስዑድያ ካልኦትኩም ክትገብርዎ ትኽእሉ ኢኹም ሓደ ከማይ ኢሉ ፅሒፍላይ ኣብቲ ኮሜንት ሰክሽን which is good I mean እንግዲህ ኤርትራ እንታይ ኢላ ንፈልጥና ግን እቲ ግምታት ክትሪኦ ከለኻ ደስ ይብለኒ ኣነ ንብበ እቲ ኮሜንታት ናትኩም ንኹሉ ክምልስ ስለ ዝኸብደኒ anyway ኤርትራ ብኩሉ መንገዲ እዚ ነገራት ዘጋጢሞ ኣሎ እንታይ ክኸውን ኔክስት ሙቭ ናታ ኦልሬዲ ንሪኦ ኣለና እቲ ዝንቀሳቐስ ዘሎ ኩነታት ኣብዚ እውን ምስቲ ምክትል ፕሬዚደንት ናይ ትግራይ ዝተገበረ ዘረባ እስከስምዕዎ ተተሓሒዙ ካብዚ ናይ ሓይልታት ኣሰላልፋ ከይወፃና ምስ ኤርትራ ዘሎ ርክብ እዩ ትኻሊእ ገዚፍ ኣጀንዳ ዘሎ ሓደ ናይ ኤርትራ መንግስቲ ምስ ናይ ኢትዮጵያ መንግስቲ ርክብ ክፈጥር እንከሎ ከም ፅድቂ ምስ ትግራይ ዕርቂ ወይ ከዓ ርክብ ክፈጥር ከሎ ከም ነውሪ ዝርዩ ሓይልታት እኒው እዚ እንታይ እዩ ሕዚ ድማ ብግልፂ ትሕዚ ዘሎ ርክብ ጥራይ ዘይኮነ ብቃል ብቃል ሕዚ ተፈጢሩ ዘሎ ፅምዶ ተባሂሉ ዝፅዋዕ ናይ 50 ዓመት ኢትዮጵያ ቀይሕ ባሕሪ ከይህልዋ ዝገብር ኣጀንዳ ናይ ህወሓትን ሻዕብያን ኢሎም እውን ጀነራላት ኢትዮጵያ ከጉዕሉን ክዛረብሉን ይስምዓዩ ኣደባባይ ኢሉ እውን ትግራይ ዳርጋ ገለገለ ተጋሩ ከይተረፉ ትግራይ ሻዕብያ እዩ ዘመሓድሮ ዘሎ እናብሉን ብግልፂ ኣብ ኣደባባይ ወፅዮም ዝዛረቡ ሪቱ ዝህቡ ኣካላት ኣለዉ ብሓፈሻ ምስ ኤርትራ ዘሎ ርክብ ብኸመይ እዩ ተማዕዝዩ ንቅድሚት ክብረኽ ዝድለ ዘሎ ኢሉ እውን ምስ ኤርትራ ጥራይ ዘይኮነ ምስ ሱዳን እውን እዚ ትሕዚ ዘሎ ናይ ትግራይ ጉዳይ ካብ ኢትዮጵያ ኣብ ኢትዮጵያ ጥራይ ዝቐረበ ኣይኮነ ምስ ሱዳን እውን ምስ ኤርትራ እውን ዘለዉ ርክባት ወሳኒ ሓደ ምዕራፍ እዩ ምክንያቱም ቅድም ክብል እውን ኣብ ልዕሊ ትግራይ ጆኖሳይድ ክፍፀም ከሎ ሓደ ዓዲ ጥራይ ኣይኮነን መፅኡ ጆኖሳይድ ፈፂሙ ሓይልታት ብዙ ሃገራት እውን ዝኣከበ ስለ ዝኾነ ስለዚ ዞባዊ መልክዕ ክሕዝ ዝገበረ ብዋናነት ኢዳታውነት ናይ ደገ ናብ ኢትዮጵያ ካቱ ዝገበረ ባዕሉስ ናይ ብልፅግና ኮይኑ እናሃለወ ሕዚ ዝግበር ዘሎ ርክክብ ወይ ድማ ሕዚ ዝግበር ዘሎ ንቅድሚት ክወስድ ዝኽእል ሓዱሽ ርክብ ከም ነሩ ማለት ትግራይ ምስ ጎረባብታ طبعا مش كلهم قرابة عندي كم انتيتي عندهم كلهم زراير درجة نايت انتيتي قال يوم حاجة اليوم كل اليوم بر مس أمحرة مس عفار مس عقو مس السودان مس إيرترا مس كلهم أبو تقراب تزلوا هزتات نزامنات نيريو بحرزون باتي هاي ما نزولو سمنتين عشان مزيد من تعلم ساعة خالص أو توزبات زيهم حبيرهم زناويو سلزي ركوب زخانة سلام أو زخانة ركبات محزنات كلهم استفتراوي زم زبطات زياتهم كافت تفتراوي خون زقبوا نجار تفتراو مالتيس خون زقبوا نجار كافت خون زقبوا نجار زي مسمى مع تفترون تلو تبسلوا بتعمي تزفتر بدحت بتعمي خون مخناتو نمتى مثلا أجنس أنصار خون زقبوا أصلا صغير مالتي أنصار خون زقبوا أصلا صغير بسلوا بدأتو كافتو مزبطات تعمل كسي في خون سلازة تخون زقبوا بحوار كوكسيستم قاري بحوار بمبار يا بك بحوار بمبار السلام نبلو معاتب ديمقراسي رحوة كلهم زم مزبطات زيهم ما بزقوا قدات بك ترى اليوم يمكن أن نزقبوا أبزو مزبطات زيهم مزبطات حيلتات بوليتيكا وحيلتاتون نتوي تفترة ونجر نعوية ماكسيمايز كجور زلوا كاف تفترة ونجر انتوزيهم أفتو مزبطات زو صحوة قدات كبير تسوي باب بموالو مالت أو صبوا أو زرورنا له صبوا ركبت فترة انتو مزبطات تعمل فترة حدا قلنا ناي موالو دفو لأنه بحتصير بزين خطرت خلي خابزنا يحسن شو حتى عمتنا يتقالسي يتزقى بيتون فريش اير ለማስገባት መስኮት ሲከፍትና ለማናፈስ ሲሞክር ንጹህ አየር ብቻ አይደለም ወደ ቤቱ የሚገባው አብሮት ትንኞች ይገባሉ ቢምቢዎች ይገባሉ ቢምቢ በሳይዟ በጣም ትንሽ ናት
ነገር ግን ተኝተህ የቢምቢን ድምፅ ሰምተህ ከሆነ መተኛት አትችልም። ያቺ ትንሿ ጥንጥየዋ ቢምቢ كم تريد وزلهم فيلوزوفيكال كوين دي دمات كل جزء نتي أنت أرز جبر زل حيلي بش كعلال بتعبيد كمل سليز في التنزله هذا تعبيد سياق سماع سياق كسل قاعد نجزيه هنقد فينا سلزي تايز بلوم زلو مسكوت كان تخفيت كاسي نفاس فريش كات وك فريش اير كات وكايل كا مسكوت تخفيت كاسي فريش اير ترى يكون زات وكان تايدا أنتونيات وكايو تتعنتو دما نتعنتو نجنماني كجلز فتنتهم كلهم بدحريت مسيوم زمسونا زلو مالو تنديو انتاي تعنتو بدمس غيرا دك استخلاكا ستراي ديكون كاب نفسها دم تمصو بو غيرا دما حمامون تسكرال كايبل نتوم تقامتناتيو كميلو زارب زلو زي زربازي زي بدعزي نابي كبصحيو نسو كميلو زباچ ولهم زلو زبي نهلاو فتناغتيموم نهجروا من هزبومن زك على سجل وزبيم ديالوج جبر الله ديسكاشن جبر الله زبل سبيو نتوب ناتو أنصارو نزلوا سبعة كتالي بناي بدعي قام قاد زارب أبي أحمد سي كدميها منقص هاي المريم نات مكحة خيديو بردون مخانونا منقص هاي المريم زان تالو ويزي سبزي I don't know تبلت قلنا قند أرجع فرينوز بتخ عينة تنديو أبزي لنكنا زعبا صندوق زبلوا زلوا اسمه የዶጋሊው መብረቅ የቀይ ባህሩ አስከልካይ የአድዋው ፊት አውራሪ ራስ አሉላ አባነጋ ሀገርን ከውጭ ወራሪዎች ካብ ምሕር ዝጠፈሸ ነጋደሲ መዛግብቲ ፍንቅል ክፈታትሹ ግዜኡ ዘሕልፍ ከም ዝበሃል ኣብዚ አሉላ አባነጋ ንምንታይ የምፅኦም ኣለዉ እዚ ኣንጻር ግብፂ ዝተዋግአ እዩ ኣንጻር ኤርትራ ከይዱ ዝተዋግአ እዩ ባሕሪ ገለመለ ኢሎም ነቶም ኣብ ትግራይ ዘሎ ሓለፍቲ ከምኡ ድማ ንፅምዶ ንምፅራፍ ዝጥቀምሉ ዘለዉ እዩ ዳርጋ ናብ ዕብዳን ዝገፁ ዝኸደ ፕሮፓጋንዳ እዮም ዝገብሩ ዘለዉ ዝግፋእ ዝግብልዎ ዘለዉ ንህወሓት በዚ ዓብዪ ኤክስ ዝመስል ስእሊ ጌርካ ዝግበር ዘሎ ከምዚ ትሪእዎ ኣለኹም በቃ እዚ ቀፃሊ ናቶም ኣርማ ኮይኑ ዘሎ እዩ እዚ ቀፃሊ ኣብ መዓልቲ 6-7 ቪድዮ ከምዚ ዝወፅእ ደን ንግብፂ ትፀርፍ ኣብ ሓደ ግዜ ምስ ኤርትራ ተላግቦ እንደን ንኣወልቲ ዕድ ድማ ከምዚ ይብለኩም ኣለኹ ዓብዪ ሰለብሪቲ እዮም ገይሮሞ እዛ ስእሊ እዚኣ ከም I don't know أبناء صندوق حنت جزيه ترايا أبناء بلسجنا ميديا جن بكا ولا كي جبر وبعلى فيديوهاتهم زليلات عطويني تسمعنا تر ريلاسي بعلى بوتات عزيا خوينا تسمعني so again these are all it intention ناتهم كم زعينات بكرتونات بي ISS generate زخنة سلتات متقام نتصمدو مسيتان كالوت كابتن بانداتات زلوابو نعتاتهم زبلوو ناوستكا مسافة جبحر تعزو after جبحر بخمي كثيرنا نابلكا سنسواي تفتر كل زنر يزلنا زي أسئلة دم خاليت مالتي وخلاتهم من هو حت نيرترا نسعود الجبسي بحر حيس كادما بحر خنصن زجبرونا فجد ما ني حاجة لولاونتنا كفرسوس دليل زلوزول بروباغندا نمكبار زتكملوا زلويو وتزيد جنيه بلون كغير مكمل هذا سب بو تجديدو اب كنا اب طويله يزبل حيلي رانا ولا بزي سلتات ناتو تجديدو ني كالفلو ينغر حيلو كبوز خد سب ايرانا منالبات انتلو خينو كمزياتو من نرزلنا World of lies. How much longer can I keep making up stories for Abiy Ahmed? I feel so sad for selling my soul for a few dollars cheap vodka and publicity. Oh shoot, what am I doing selling out my Tigray people? Help me God. I'm tired of living in a world of lies. How much longer can I keep مشم زاس لزيا سوشيال ميديا دي غبري بلون سلچيني بقى بحسوتن بروباغندا نعب كشفن غبرو زلوسي سلچيني بلالهم زلو زلو حق يسلچي كونه تكونتاسي كسلچو وكا زخل ነገር ይብሎ ካብኡ ቀፂልና ሓንቲ ላብዚ ወንደ ለንቀነ ደውር ድዋደሎ ቪድዮ ሓደ ስዕረት ዘይምነዎ መራሒ ኢሎም ዘውፅዎ ዘለዉ ደረጃ ደርሰው ረጅም ጊዜ የተገነባ ሰራዊት ካስጨረሱ በኋላ ህዝብ አድርገን ጦርነቱን እንመልሳለን የሚባለው ነገር ቁም ነገር ያለው መስሎ አይሰማኝም። ቀደም ብሎ እንደተገለጸው ጦርነቱ አልቋል። የጊዜ ጉዳይ ነው። ከእንግዲህ በኋላ የድርድር እዚ ሰብ እዚ ክሳዕ ክንደይ ጂምናስቲክስ ወይ ከዓ ስፖርተኛ ምዃና ፖለቲክስ ትሪእዎ ኣለኹም እዮም ስቲዲኤፍ ኮይኑ ምስ ኣብ ጥቓልሲ ናይ ትግራይ ዝዛረበ ዝነበረ ተወደበ ኩናት እዩ والحنتي زقبر يلن سراويت كودو تدي كنا قلنا بلد فكر تنبري لك عزاز ربازي حاجه خايت كمال مهلاوي تزقر عزاز ربازي اسي كم زي اللي فكر كم زنبراب تكينات نايت داي የሚባል ነገር ሲነሳል ወይ የሚል ጥያቄ አይ ማሊያ ቀይሩ ይጅኹም ዝብዘ ነው እኔ ማለሰው ጦርነቱ ያለቀ ነው በጦርነቱ ያለቀ ነው ያለው
ከማን ጋር ነው የምንደራደረው የሚል ጥያቄ የሚነሳ ነው የሚሆነው። A few years later አብዚ ስዒርና ዮሚና አብዚ ዘሎ መንእሰይሲ ከመይ ንግበሮ ዝብል ነገር ኣሎ ኣነ በቀዳማይ ተዘረቢዩ ወይዘሮ አዳነች አምጽሞ ስራሕ ክወኩም ገሌላትናያ ጽቡቅ እዩ ኢለ ስራሕውን ተጀሚረሎ መን እንታይ ኣሎ ዝብል ግን እቲ ዋና መፍትሒ ናብ ትግራይ ተመሊስካ ምእታው እዩ ኣብ ወርሕና ኣቱ ዲና ኣነ ዓብይ ተስፋ ኣለኒ ምክንያቱ ፖለቲካሊ ተሳዒሩ እዩ እቲ ናብ ትግራይ ዘሎ ሓይልማ ተሳዒሩ እዩ እታ ዋና ነገር ግን ሓደ ፖለቲካሊ ስዒርናዮም ኢና ተወዲብና ምድፋእ እዩ ተሪፉና ዘሎ እዚኣ بحسب بتعمق تدليا سوزي زربالن كن يمصالكم كني نمنتاي مخانو هجي تردينا له كوينا تقريبا سلازلو بلصقنا بزي اغيرنا ني اديس ابا ني مقله كناتون مخنو قاصر نخلينا ابزبل مدمدمتا بصيح كم زنبريو ان فاكت بزعبا زيا تغارو بعالم كتزاربو زلو سمو كساك ندي حلخلاخ كم زلو سبزي كن منتاي حدغنيا كوينو كم زلو حيل زي أو تجري زول حيلي ببوليتيكا تسعيرو إيو زولي بس حل فون يا وجوزمان من حزبون تقييم من يرميم حزب مغلن حزب الحق حوس هذا ما حيل زي تسعيرو إيو زول حزين نيم حكي جنرال صدقان بوليتيكا قبولنا تنيني لهم مسلز أمون ديو كم يسلزكم كم ديو تزول لغنا تتكلم يا حاضر إيو تزول وزلو حزين إن فاكت بلزقنا كينات أم جمار أف وجا أم جمار بري أوزللو واقوي ميم طبعا كانت يسمى زارو زلونا من الله عز وجل هي ناي بلزقنا أنفتن ناي توق بلان ميماري كالو في زولو وزلو بحال جنرال صار زولو بوليتيكا تسعيري مالت كندز زاكلو بوليتيكا يتفاكايو مولاد مخا بوليتيكا اللي فيها تحسب بخالك تحت بوليتيكا مالت نهزب أجندا حسكام سرحي بك منهم تعليق تربون كيف لسه إلا أنا sophistication زعنا وزحلو زعمر بالحريم بعملته ما حسب السفنات اللي هو بكتوانا نجرجن بوليتيكا مالت سنة هزوا أجندا حسكام سرحي نهزب حتوتات حسكام سرحي إننا هزبي ولا بينج إننا هزبي سجامات مفتاح ولا هزبي سجامات موزع حدا هزبي حدا بهر حدا هاجر حدا انتيتي كم تعطيه سلازم أوكي تحسس أبزع وانزياس ناي بلسقنا بوليتيكا دياس مالت أنا زي جنرال زاركان يكون مسؤول زلوا سوات كلت كلي أكل يكونن وبعزوي هو زي كنا قلنا ما جنرال زاركان مالت ميليتري أدفايزر ناي أبي حمري أنا زلنا مرقاتها مالتي ميليتري أدفايزري وتدروا مخارية صراحة اليوم حزي أبتجايز بوليتيكاس يعني أقول حدا يكون عنده بوليتيكا أبتجاي من زلنا هزبس بوليتيكا يعني ناي تجايز بوليتيكاس هي نيتيا ناي نجنا زاركان ناي بلسقنا بوليتيكا ديانا هزب تجاي ويس ناي أحوحتن أو شتى هزب تجاي زلوا بهراوي عن حيل تحتنيو بوليتيكا ناي تجاي هي ناي زود ناي لونا قد يبو إني تايم قد أيخل ما راح تسوي كل يوم أبدا ساعات زي الناس خلنا تزاررنا هلا ناس وان حركة حقات ميخل سخنا مرحوز وان حركة حقات ميخل أتي بوليتيكا مالتنا تبيهراوي حتوت ناي تزفحتوي تنهز تزفحتو أفتون بوليتيكا حيلتات أفتون بيهراوي عن حيلتات عالم زين كسعز من لسالو بس بوليتيكا زي فيلك كفر أيخل بوليتيكا اللي خسارة صغر حليل لنا تقول هذا أيديولوجي وجد ريب أنا زين هنا بتخينا توسعوا لنا بس مسوات خفينا لنا كبرنا هبونعو كم تاريخنا نحزو إزي خيط الجن كبر قلتيو أو قانونون ده لنا يمكن ندري لنا الحوادث قانونون تلك أنا قرت ودي بزح زي الزارة والله زين عيز لنا ولدنا سنزل من أسي قدم قد أمنا اللي تكنت مهارات سلطان كفلتينا زين من أسي عشان سويت لكم قدو خلوا عيز ولا ولدنا نتحر بكوني أنا تفي إن رأسا دانا سياب تعمي حزنامو عايز أخذ أقوالي ما أنك شكل اليوم كل حلافي يبلغ تعمي كبير كان ما أنك كي شكل عايز أخذ يبلغ أنت نحبي نو تاي مالك مهان قانونون تلكي تسفان تقوريسكي كتسأل لايف يلن تلك تودي نقر قول الله هو الأخعي كتسأل لايف هون الله ترقاق حدير قال هيوت هون الله مالتي أبز حلفة فيلز جوار كاي خاوت مهرمبر أو قانونون ده الكات نبرت خوين كاب تعم حد زي عينت كنتات نار آخا
ናበይ ገጾም እዮም ዝቕፅሉ ዘሎ ብክልተ ሓይሊ እንተሪኢኻ this is going to be right now ኣነ ዝሪኦ ዘለኹ ሓበሬታታት ይብላ ኣሎ ብልፅግና ድሮናቱን ተጠቂሙ መጥቃዕቲ ከም ዘካየደ እዮም ዝነግሩ ዘለዉ ብድሮናት መካናይዝድ ኣፅዋራት ናይ ህወሓት ሃሪምና እዮም ዝብሉ ዝእመን ሪፖርት ናይ ብልፅግና የለን ግን ካብኡ ናብኡ ዝብልዎ ዘለዉ እዩ ዝቃፀል ነገራት የዛውሩ ኣለዉ ሰራዊት ናቶም ብብዝሒ ናብ ሰሜን ገፁ የንቀሳቀሱ ከም ዘለዉ ኢና ንሰምዕ ዘለና ብትክክል ኣብቲ ናይ ኩናት ፕሮፓጋንዳ ተመሊሶም ኣለዉ ዳርጋት ሶሻል ሚድያ ብፍላይ ኣብ ኤክስ ናይ ኩናትን ወረ ኩናትን ዘረባ ኢና ንርኢ ዘለና and yeah I mean this is going to be the next chapter ዝቕፅል ኩነታት ናይ ቀርኒ ኣፍሪካ ከምዛ ንሪኣ ዘለና ኩናትን ወረ ኩናትን ከም ብሓድሽ ተመሊሱ ኣሎ ናይ ሱዳን ከይከውን ናይ ኣምሓራ ከይኣክል ሕጂ ድማ ብልፅግና ኩናት ዘይምነዎ ብልፅግና ተወሳኺ ኩናት ኣብቲ ቦታ ኣምፂሎ ተጋሩ ድማ ሓንሳብን ሓዋሩን ጉዳይ ናቶም ሕጂ እያ መወዳእታ ክትርኢ ተጋሩ ነዚ ሕጂ መፂዎም ዘሎ ኣነ ከም ዝብሎ እታ ዝሓለፈት ኩናት በዛ መንፅር ናይዛ ሕጂ ዝገብርዋ ዘሎ ተጋሩ ክትሪኦ ከለኻ እታ ሓንቲ ተደሊ ኩናት ኣይነበረትን ኤንድ ጎል ናታ ንፁር ዘይኮነ ናይ መወዳእታ ዕላማ ናታ ዘይተፈልጠ እዩ ነይሩ ራይት ናው ትግራይ ዳርጋ ቅቡል ዝኾነ ምክንያት ኣለዎም ነዚ መፂዎም ዘሎ ብድሆ ንክገጥምዎ ግን ምግጣም ጥራይ ኣይኮነን ኤንድ ጎል ናቶም ከንታይ እዩ ምናልባት ክገልፅዎ ከቢድ ስለ ዝኾነ እምበር ኣብዚ እዋን እዚ ምስ ብልፅግና ሓደ እውነት ብልፅግና ኣሌኻ ሜቢ ናትካ ውሕስነት ከተረጋግፀሉ ትኽእል ተደየለ ግን ንትግራይ ናብ ሃገር ገፅካ ምውሳድ ድዩ ወላ I don't know ወላ autonomous region ንምግባር ድዩ whatever it is ዝበለፀ ግዜ ሕጂ እዩ ግን እቲ ጉዳይ ምስ ትግራይ ጥራይ ዝውዳእ እውን ኣይኮነን ምስ ብልፅግና ጥራይ ዝውዳእ እውን ኣይኮነን ውሽጣዊ ኩነታት ናይ ኢትዮጵያ ምስቲ ኣብ ጉዳይ ናይ ወልቃይትን ካልእን ኣብ ግምት ኢኻ ብዙሕ ነገራት ክህልዎ ዝኽእል እዩ ስለዚ እቲ ፋኖ እውን ብመጠነ ሰፊሕ ኣቕሚ ሒዙ ተበጊሱ ስለ ዘሎ ብቐሊሉ ክረአ ዝኽእል ጉዳይ ኣይኮነን ነዚ ኩነታት እዚ ህዝቢ ኣምሓራ ብኸመይ ይሪኦ ኣሎ እንድሕር ኢልኩም ናይ መወዳእታ ኩናት ይመፅእ ከም ዘሎ እሳቶም እውን ተረዲቦም ኣሎ በመጨረሻው ሰዓት ሊያደርግ የሚችለው ነገር ይታወቃል። እንደ በፊትም ሲነገር እንደነበረው በአዲስ አበባ ዙሪያ ያሉ ታጣቂዎችን አሁን በጨረፍታ የምንሰማቸው ነገሮች አሉ። የአዲስ አበባን የጸጥታና ደህንነት ሁኔታ በኃላፊነት እንዲቆጣጠሩትና እንዲመሩት ለኦሮሚያ የተለያዩ የጸጥታ መዋቅሮች እንደተሰጡም እየሰማን ነው። ስለዚህ ነገ ከነገ ወዲያ እየገፋ ሲመጣ መሀል አዲስ አበባ ላይ ምን አይነት ነገር ሊከሰት እንደሚችል አብይ አህመድ ኃላፊነት የሚሰማው አይደለም። እንደነ ኮሎኔል መንግስቱ ኃይለማርያም እንደነ መለስ ዜናዊ በመጨረሻው ሰዓት እንደነ ኃይለማርያም ደሳለኝ ኃላፊነት በሚሰማው መልኩ ህዝብ እንዳያልቅ ብሎ ሌላ ለህዝብ የሚጠቅም እርምጃ የሚወስድ ሰው አይደለም። እኔ ከሞት ከሰርዶ አይብቀል የሚል እጅግ ጨካኝ አረመኔ ግለሰብ ነው። ስለዚህ በመጨረሻው ሰዓት ሊያደርግ የሚችለው ከም ዝብልዎ ዘለዉ ጉዳይ ናይ ኢትዮጵያ መራ ብኣሸቃለ ደረጃ እዩ ዘሎ ምክንያቱ እዚ ኩናት እዚ መወዳእቱ እንታይ ክኸውን ኣብይ ኣሕመድ እቲ ህዝቢ ንሓድሕዱ ክበዓል ዓድዩ እንታይ ከጋጥሞ እዩ ዘገድሶ ኣይኮነ ኣብ መወዳእታ ተኩርሱ ከመይ ገይሩ እታ 10 ቢልዮን ዝሰርሓ ፓላስ ናቱ ሲ ኬስ ተማቐራ ንጉስ ከይተቐየረላ ከሎ ክወርድ ዝሓስብ ኣይኮነን ወላ ፍርቂ ሃገር ሸጥካ ወላ ትግራይ እንድሕር ከቢዳቶ ኩናት ትግራይ ሃገር ኩን ኢሉ ከገድድ እዩ ርግፀኛ እዚያ ክገብራ ምዃኑ ትግራይ ሃገር ኩን እንተደሊኹም አንቀጽ 39 እንዲ አርቲክል 39 ሃሪምኩም ከይድጥፍኡ ላይ ክብል እዩ ከምዚያ ምባል ካብተን ገለ ኣብቲ ጣውላ ዘለዋ ምርጫታት ናቱ ክኾና ከም ዝኽእላ እዮም ዝነግሩ ዘለዉ ብሓፈሻ ኢትዮጵያ ከቢድ ብድሆ ኣብ ቅድሚያ ተገቲሩ ከም ዘሎ እዮም ኩሎም ነቲ ኩነታት ዝከታተሉ ዘለዉ ዝነግሩ እዚያ ብተደጋጋሚ ድማ ሓደ ፀላይ ከም ዘለዋ ሓደ እዩ እቲ ፀላይ ኣብቲ ዓዲ ዘሎ እዚ ፀላይ እዚ ድማ ብልፅግና ምዃኑን እቲ ኩነታት ድማ ናበይ ገፁ ክኸይድ ከም ዝኽእል ቅድሚ ሕጂ ዝበሎ እዩ ሓድሽ ነገር እውን ኣይኮነን ዝብልዎ ዘለዉ የክልል ጥያቄ እንዳለ ይሰማል። እንኳን የክልል ጥያቄ ከኢትዮጵያ የመገንጠል ጥያቄ ማንሳት ይቻላል። ህገ መንግስቱ ይህንን ጥያቄ ለማንሳት የሚፈቅድ ነው። ይህንን ጥያቄ ብልህነት ባለበት መደማመጥ ባለበት መግባባት ባለበት መንገድ መወያየት ይቻላል። ህዝብ ሀገር መሆን እንፈልጋለን ከኢትዮጵያ ተገንጥለን ካሉ እኮ ራሳቸው የቀረጹት ህገ መንግስት ላይ የተቀመጠ እኮ አንቀጽ አለ። በዛ መሰረት መሄድ ነው። ንተጋሩ ብዙሕ ግዜ ነጊሮሞም እዮም ክትከዱ ተደሊኹም ናይ ክልል ጥራይ ኮነስ ክትግንፀሉ እውን ተደሊኹም ኣብ ሕገ መንግስትና ሰፊሩ ዘሎ ስለ ዝኾነ ሸተት ኢልኩም ተኣለዩልና ዝመስል እዩ ብፍላይ ኣብዚ ሕጂ ኣብ ዝሓለፈ ንሪኦ ዝነበርና ናትና ባጀት ኣለና ብወርቅና ጌርና ክንናበር ንኽእል ኢና ዝብል ኣተሓሳስባ ኣብ ትግራይ ኣብ ዝነግሰሉ ዘሎ ምስቲ ምስ ጎረባብቲ ድማ ፅቡቅ ዝምድና ምስ ኤርትራ ምስ ሱዳን ፈጢሮሞ ዘለዉ ኣቲንክ እቲ ሕቶ ናይ ሃገር ንምዃን ዝብል እውን ዝለዓለ ዝድፈኣሉ ዘሎ እዩ እቲ ቀደም ካብ ኢትዮጵያ ክረኽብዎ ዝግብኦም ነገራት ተሓሳሲቦም ክኸዱ ይሓስቡ ነይሮም ኮኑ እዮም ሕጂ ግን ክትሪኦ ከለካ
ትኩነታት ኣብ ኢትዮጵያ ተመሊስካ 4 ኪሎ ክትቋፀር ከቢድ ክኸውን ከም ዝኽእል ይርዶም ኣሎ ንኣብ ምስዓር ጥራይ ኣይኮነን ዘድላው ምክንያቱ እቲ ፋኖ ብረት ኣልዒልዎ ዘሎ እቲ ናይ ኦሮማ ገለ ኩሉ ኣብ ግምት እቲኻ ካልኣይ ግዜ ህወሓት ወይ እውን ትግራይ ተመሊሱ ስልጣን ተቆፃፂሩ ዶሚኔት ገይሩ ክቅፅለሉ ዝኽእል ንዑ ኢንተርቴይን ክገብር ዝኽእል ሕብረተሰብ ዘሎ ይመስልኒ ኣብ ኢትዮጵያ ስለዚ እታ ፕላን ቢ ናቶም ብርግፅ እታ ንትግራይ ከም ሃገር ዲኻ ዋላ እንታይ ክትገብራ ናብኣ ዘተኮረ ክኸውን ከም ዝኽእል ግምታት ብብዙሕ መንገድታት ንሰምዕ ኣለና በቲ ኣብ መወዳእታ እቲ ክኸውን ዝኽእል ናብ ግዜ ጥራይ ንክንገድፎ እንታይ ክግበር ዝኽእል እንታይ ክኸውን ዝኽእል እዚ ንትን ዘሊልና ክንብሎ ንኽእል የብልናን ሓንቲ ብዚኣ ልንቅነ ሓደ ናይ ቀደም ተጋዳላይ ናይ ኤርትራ ዝበላ እስከ ከስማዓኩም እስከ ስምዕዋ እዚኣ እንታይ እንታይ ይበሃል ኣሎ ብዚ ታሪካዊ ሰነድ እውን ክኾነና ስለ ዝኽእል ኣብዚ ቀረባ ግዜ ከም ዝፍለጥ ናይ ሕርሙዝ ምዕፃው ኣብቲ ናይ ዓለም ኢኮኖሚ ዝፈጠሮ ፀቕጢ ከም ዘለዎ ኮይኑ ኣብዚ ቀረባ ግዜ ከዓ ናይ ሑቲ መጥቃዕቲ ኣብ ናይ ስዑድያ መራኽብ ኣጋጢሙ ምዝን ከምዝን ኩነታት ወደብ ዓሰብ ኣብ ጥቕሚ ክውዕል ኣሜሪካ ነዚ ስርዓት ተገድዶ ዶ ትብል ብኸመይ ከ ከተገድዶ ትኽእል ምግዳድ ኣይኮነን እቲ ነገር ብሩህ እምበር ሓደ እቲ ኩነታት ኣብ ጅቡቲ ተፈጢሩ ዘሎ ዳርጋ እስማዒል ግለ ፕሬዚደንት ዳርጋ ብሰንኪ ናይ ሕማም ዳርጋ ወፃኢ ካብቲ ስልጣን ኣሎ ማለት እዩ ዝበሃል ቀንዲ ዝካየዶ ነቲ መንግስቲ ሰበይቱ እያ ስለዚ ሰትል ኣይኮነም ኩነታት ናይ ጅቡቲ ከምኡውን ምህላው ናይ ቻይና ምህላው ናይ ካልኦት ኣብቲ ቦታቲ ዳርጋ ከምዚ ዕንቅፋት ንኣሜሪካ ዝኾነ ኮይኑ ስማዕ ወላ ዝረኣይ ስለዚ ኣሜሪካ ሓደ ካብቲ ኣጀንዳ ናቶም ምግዓዝ ንዓሰብ እዩ ግን እቲ ዝገርም ንሶም ምግዓዝ ንዓሰብ ኣብ ትሕቲ ምምሕዳር መንግስቲ ኤርትራ ክኸውን ኣይግብኦን ባህልቲ እዮም ንሶም ቁሩባት ንክጥቀመሉ ንዓሰብ ከም ቤዝ ገለ መሰረታዊ ፍታሕ ክግበር ኣለዎ ንኢትዮጵያ ባህልቲ እዮም እዚ እቲ መርገፂ ብዝረበሉ ወይ ዝፅሓፍ ብዛዕባኡ መንግስቲ ኤርትራስ ከመይ ማለት እዩ ሕጂ ገለ ኣፍ ደገ መሃብ ንኢትዮጵያ እዩ ስለዚ ኣፍ ደገ መሃብ ስቲል ንኢትዮጵያ ኣፍ ደገ ሂብካስ ዓሰብ ኣብ ትሕቲ መንግስቲ ኤርትራ እያ ክትከውን ብኸመይ እዮም እሞኒ ኣብ ትሕቲኡ ንህደይ ደገምሲ ተፈንጭላስ ሓንቲ ኣካል ናይ ኢትዮጵያ ንክትከውን ትቐንዲ ዕላማ ምክንያቱ መንግስቲ ኤርትራ ባዕላ ንመንግስቲ ኣሜሪካስ ኣቕሪባትሎም ነራ እማመ ክጥቀምሉ ነቲ ናፃ ኮይኖም ክጥቀምሉ ሎም ኣብዮም ንሶም እዚ እዩ ዝበሃል ክፀሓፍ ስጋብ ኢትዮጵያ ኣብዮም ኣሜሪካ ኣብዮም ኣሜሪካ ኣብዮም ካብ ኢትዮጵያ እዮም ክጥቀሙ ዝደልዩ እምበር ካብ ትሪእዎ ዘለኹም ተጋዳላይ ቀይስ እዩ ዝዛረብ ዘሎ ሓንቲ ነገር ግን ትበርሃልካ ኣብዚ ብዙሕ ግዜ ኣብ ደንቢ ተቃውሞ ኩሉ ግዜ ትዊስት ዘረባ እንዲካ ትሰምዕ መንግስቲ ኤርትራ ክዘራረብ ከም ዘይደሊ ምስ ኣሜሪካ ወይ እውን ዝኾነ ይኹን ምርድዳእ ክገብር ከም ዘይደሊ እዩ ዝንገር ግን ኤርትራ ብትክክለኛ መንገዲ ልውላውነታ ከየሕለፈት ወደብ ዓሰብ ንዝደልይዎ ጥቕሚ ናይ ኣሜሪካ ፀገም ዘለዎም ከም ዘይኮኑ እዩ ዝነግር እንትኾነ እቲ ኣሜሪካ ወደብ ዓሰብ ትደልየሉ መንገዲ ግን በዚ ናይ ብልፅግና የባህር በር እናተባህለ ንጎ ምሸት እንትዝረበሉ ብኡ መልክዕ እዩ ኣብ ኤርትራ ወፂኡ ኣካል ናይ ኢትዮጵያ ክኾነሉ ዝኽእል መንገዲ ወይ ካልእ ዓይነት ንግዚኡ ካልእ መሽክዕ ጌርካ ንሓዋሩ ግን ናብ ኢትዮጵያ ወይ ናይ ካልኦት ሓይልታት ከተሰጋግረሉ ትኽእል መንገዲ ብኡ መልክዕ እዮም ዝነግርዎ እጂ ተስፋ ስለ ዝቆረፁ እዮም ምናልባት ናብ ኤርትራ ገፆም ፅግዕግዕ ዝብሉ ዘለዉ ዝብል ዘረባ ኣለዎ ነዛ ሕጂ ምስ ኤርትራ ትግበር ዘላ ዝምድና እውን ካልእ ጣቋ ካልእ ምክንያት እዮም ዝፈጥሩላ ዘለዉ ሓንቲ ፅሕፍቲ ወፂኣ ኣላ ለንቅነ ሓደ ካብ ፀረ ኤርትራ ንፀረ ኤርትራ ንክኸውን ዝተጠመቐ ካብቶም ኣለዉ እንዲኦም ዞም ቲንክ ታንክስ ዝበሃሉ ናይ ኣሜሪካ ኣንፃር ኤርትራ ምዃን ብራንድ ናቱ ገይሩ ዝወሰዶ ንሱ ዝበሎ ካኸርየኩም እያ ኣብዚ ማይክል ሩበን ዝበሃል እንታይ ዝብል ዘሎ ኤኒ ዩኤስ ቤት ኦን ኤርትራ ኢዝ አ ሉዚንግ ቤት ዝኾነ ይኹን ምስ ኤርትራ ዝግበር ሽርክነት ክሳራይ ንኣሜሪካ እዩ ዝብል ዘሎ እዚ ጉዳይ ናይ ቱርክን ኣርሜንያን ኣዘርቤጃንን ብቡታት እንዲሁ ተቐንዲ ኣጀንዳ ናቱ ግን ካብ ግዜ ናብ ግዜ ድማ ኣብዚ ናይ ኤርትራ ጨምሎቕሎቕ ምባል ፓሽን ኣለዎ ወኒ ኣለዎ ስለዚ ነዚ መሳት ብልወስ ዝገበሮ ከቢድ ዝኾነ ክሪቲክስ እዮም ዝፈጥሩሉ ዘለዉ ከም ትሪእዎ ዘለኹም እሱ ድማ እንታይ ክብሉ ጀሚሮም ዘለዉ ኣብዚ ስምዕዎ ዩኤስ ኤንቮይ ብሎስ ሃዝ raised eyebrows
throughout the region because of his confusing strategic logic. جي ምስ ኤርትራ ሽርክነት ክገብር ይፍትን ስለ ዘሎ ነዚያ ከም ሕሱም እዮም ዝነቕፍዋ ዘለዉ እንታይ ዓይነት ነቐፌታ የምፅኡ ኣለዉ Controversial Eritrea policy, a US proposal to lift sanctions on Eritrea draws concern due to its dictatorship and ties to Iran. Alleged conflict of interest. Bulos's sudden embrace of Eritrea over stable partners like Somaliland sparked speculation of personal motives. Commercial suspicions. Regional observers question whether private stakes in Eritrean gold mines are improperly shaping US foreign policy. ኤርትራን ኣሜሪካን እርቂ ንኸይገብራ መዓት ጉሒላን ተንኮለኛን ከም ዘሎ በዚ ክትፈልጥ እንታይ እዮም ዝብሉ ዘለዉ እስከ ሶማሌላንድ ክገብሮ ዝግብኦ ገዲፉ ከመይ ገይሩ ምስ ኤርትራ ዲል ክገብር ይፍትን ኣሎ ምናልባት መንግስቲ ኤርትራ ንመሳት ብሎሲ ናይ ወርቂ ኣብቲ ናይ ወርቂ ማዕድን ዘለዎ ብግሉ ናብ ኢንቨስት ክገብር ዕድል ሂቦሞ ስለ ዘለዎ ንፖሊሲ ናይ ኣሜሪካ ተጠቂሙ ምስ ኤርትራ ዝምድና ክፈጥር ዝፍትን ዘሎ ዝብልዎ ዘረባ ስምዑ anything ምስ ኤርትራ ክግበር ዝኽእል ፅቡቅ ዝምድና ንዑ ንምፅያቅ መዓት ገንዘብ ይድፈስስ ኩሉ ግዜ ስለዚ again ተመሳት ፕሎስ በተደጋጋሚ ኣብቲ ዞባ ዘሎ ሰላምን ርቃትን ኤርትራ ሒዝካ ምዃኑ ኤርትራ ድማ ኣገዳሲት ፓርትነር እያ ዝብል ዘሎ እቲ ናይ ብልፅግና ከምኡ ናይ ኢማራትን ናይ እስራኤልን ሚድያታት ምስኦም ዝተሓሓዙ ግን ነዚ ጉዳይ ምስ ኤርትራ ዝግበር ዘሎ ንምፍሻል ኩሉ ዝከኣሎም ዓይነት ፕሮፓጋንዳ ከነዝሑ ኢና ንርኢ ዘለና እዚ እውን ኣስተውዒልካ ክረአ ዘለዎ ኩነታት እዩ ምክንያቱ ኤርትራ ንኸይጥዕማ ጉዳይ ናይ ኤርትራ ንቅድሚት ከይመፅእ ዓንቀፍቲ ብዙሓት እዮም ኤርትራ ምስ ኣሜሪካ ሽርክነት ንኸይትገብር ናይ ኤርትራ ፀገም ጥራይ ከም ዘይኮነ ክርዳእኩም እዩ ብሓፈሻ ከምዛ ዝብለኩም ኩሉ ነገር ኣስተውዒልና ክንሪእየሉ ስለ ዘለና ሓንቲ ካብ ኤርትራ ዝወፀት ከተማ ኣስመራ ዘጋጠመ ማይራ ንርኢ ዘለና መቸም ለንዘበን ክራማት ደንጉዩ ኣብ ከተማታት ናይ ኤርትራ ሩይ ዝኾነ ናይ ማይ ፀገም ኣጋጢሙ ከም ዝነበረን ብሓቂ ኩነታት ናይ ማይሲ ኤርትራ ኩሉ ግዜ ከም ንፈልጣ ናይ ማይ ኣባጅጎ ኣገዳሲ እዩ ኣብ ኤርትራ ናይ ኣባጅጎ ማይ ድማ ኣዝዩ ኣገዳሲ እዩ ክሳብ ሕጂ ወላ እኳ ብዙሕ ዲጋታትን ሓፅብታትን ተተሰሪሑ ከምቲ ዝድለ ኮኔክትድ ኮይኑ ስለዘየለወላ እቲ ሓፅብታትን ዲጋታትን እውን ማይ የድልዮ ስለ ዝኾነ ወላ እኳ እቲ ከተማ ነቲ ዝወረዶ ማይ ቁሩብ ለላዓቕሚ ኮይኑዎ እንተሎ ንርኢ እንተለና ማይ ብምምፅኡ ግን ብዙሕ ሰብ ተሓጒሱ እዩ ናይ ብሓቂ ኣብ ኣሻቓሊ ደረጃ በፂሑ ከም ዝነበረ እቲ ኩነታት ሕጂ ዳርጋ ቀፃሊ ማይ ይሃርብ ምህላው ድማ ተስፋ ዝህብ ደረጃ በፂሕና ከም ዘለና እዩ ዝንገር ዘሎ ኣገይን ማይ ሂወት እዩ ናይ ኤርትራ ድማ ድርብ ሂወት እዩ ማይ ጥራይ ዘይኮነ ሕርሻናትና እውን ኣብ ናይ ኣባጅጎ ማይ ዝምርኮስ እዩ ንመብዛሕትኡ ሓረስታይ ስለዚ ኣባጅጎ ባዕሉ ይጠምተና ነዛ ዓድና ክሳብ ዝኾነ ዝኸውን እንተዋሓደ ናይ ነዳድን ናይ ካልእን ፀገም ኣሎ እናበልና ናይ ማይ ከይውስኸሉ ተስፋ ንገብር ኣምላኽ ነዚ ክራማት ወላ እኳ ደንጉዩ እንተሎ ከም ገለ ገይሩ መላሊኡ ነቲ ድራር ዕለቱ ካብ ግራቱ ዝፅበ ህዝብና ፅቡቕ ነገር ክገብረሉ ተስፋ ንገብር ንሕና ድማ ነቲ ዘሎ ኩነታትና እናረኣና ናባኻትኩም ከነብለ ኢና ናይ ሎሚ ኣርእስቲ ኣብዚ ክንውድእ ክንፍትን ኢና ኣገይን የቐንየለይ ናይ ነዚ ኩነታት ዝናተኸታተልና ናባኹም ከነብለ ኢና ናይ ሎሚ ኣርእስቲ ኣብዚ ጉዳይ ላይክ ምግባር ኣይትረስዑ ታንክ ዩ ቨሪ ማች ሌትስ ጎ Fiamita, kene fiorina, hade gualasmera, serke besali.